ሰላማት፣ ሰላም ክቡራት ኣሕዋት፣ ከመይ ኣለኹም? መቸም ሰላም ኢና ከም ትብሉኒ ርግጸኛ እየ። ናይ ሎማዓንቲ ጉዳይና ብመሰረት ሕጊ እስራኤል 20 ሚእታዊት ጸዲቑ ድዩ ኣይጸደቐን? እንታይ እዩ ዕላምኡ? ንምንታይ ዝዓለመ እዩ? ዝብል ዛዕባ እየ ሒዘልኩም መፅየ ዘለኹ። ሕቶን መልስን ማለት ነቲ ጉዳይ ዝከታተሉ ኩኑ ኣብኡ ዝሰርሑ ሰባት ረኺበ ስለ ዘለኹ ከነዘራርቦ ዓዲምና ኣለና ሓደ ሓውና። ይስማዕ እንተለኹ መጀመርያ ይስማዕ ኣሎ በሉ እሞ ሸር ምባል ከዓ ኣይትሕመቁ። ምክንያቱ እዚ ሓድሽ ሕጊ ኣብ እስራኤል ጸዲቑ ድዩ ኣይጸደቐን ኣብ ብዙሓት ሰባት ናይ ስትረስ ናይ ጸቕጢ ኩነት ፈጢሩ ስለ ዘሎ እንታይ ይመስል፣ እንታይ ኣገባቡ፣ ንሕና ኸ እንታይ እንተገበርና እዩ ዝሕሸና ዝብል ኣገዳሲ ወይ ሜን ዝኾነ ሕቶን መልስን ምስ ሓደ ሓውና ክንገብር ኢና ማለት እዩ። ብዝተኻእለ መጠን ግን ሸር ምባል ኣይንሕመቕ፣ ምክንያቱ እቲ ዘይፈለጠ ንምፍላጥ እያ እታ ሸር ትሕግዘና ማለት እዩ። ሕጊ እስራኤል 20 ሚእታዊት ካባኻ ካብ ተሰራሓይ ማለት እዩ፣ ካብ ሰራሕተኛ፣ 16 ሚእታዊት ከዓ ካብ ኣስራሓይ እዩ ዝቁረጽ። ከመይን እናበይን እዩ? እንታይ ዕላምኡ ወይ እውን ናብ ምንታይ ዘአንፈተ እዩ? ብዝያዳ ምስ ሓደ ሓውና ማለት ኣብ ካብሎ ኦቤድ ዝሰርሕ ንክንዘራረብ ወይ እውን ነቲ ሕብረተሰብ ብሩህ ዝኾነ መልእኽቲ ከመሓላልፍ ፈቓደኛ ኮይኑ ኣሎ። ቴሌፎን ደዊልና ክንረኽቦ ኢና። እንተኽኢልና ግን ሸር ንበላ፣ ምክንያቱ በዚ ሓድሽ ሕጊ ዘይረዓደ ሰብ የለን፣ በዚ ሓድሽ ሕጊ ዘይተጨነቐ ሰብ የለን። ስለዚ ካብ ዘረባ ሰብ ኢሎሞ ከምዚ ተባሂሉ ኣሎ ኢልካ ንሰባት ካብ ምጭናቕ እቲ ሓቂ ብኸመይ ክረኽቦ እየ ዝኽእል ኢልካ ምፅዓር ይበልፅ መስለኒ። ምክንያቱ ሓንቲ ዘረባ ሓደ ሰብ ተዛሪብዋ፣ እቲ ሓደ ይቐልዓ፣ እቲ ሓደ ቀልዓ ወሲኽካ፣ እንዳቐልዓኻ ወሲኽካ፣ እንዳቐልዓኻ ንሰብ ኣብ ዘየድሊ ጭንቀት፣ ኣብ ዘየድሊ ሕማቕ ነገራትን ይኣቱ ስለ ዘሎ ማለት እዩ እቲ ሰብና። ንሓውና ክንድውለሉ ኢና፣ ሚካኤል እዩ ዝበሃል። ብዝያዳ ግን ሸር እንተንብላ ዝበለፀ ኮይኑ ስምዓኒ፣ ምክንያቱ እቲ ዘይፈለጠ ክፈልጥ ማለት እዩ። ሄሎ። ሄሎ። ሃይ። ሰላም ሚካ ሓወይ። መርሓባ ወዲ ዓይኖም፣ ሰላም ዲኻ? ኦኬ፣ ሰላም፣ ኣምላኽ ይመስገን። ብዝኾነ ብዛዕባ እታ ተዘራረብናላ እንዲና ክንዘራረብ፣ ግን መን ኢኻ እሞ ቀዳማይ ሽምካ፣ ሽም ኣቦኻን ገለ ቁሩብ ድሕሪ ባይታኻን ኣበይ ትሰርሕ፣ ስራሕካ ኸ እንታይ እዩ ብልክዕ ስራሕካ ማለት እዩ? ኦኬ። ስመይ ይስማዕ ኣሎ ድዩ መጀመርያ? እወ፣ ይሰማዓካ ኣለኹ። ኖ፣ ኖ፣ ንዕኦም እየ ዝሓቶም ዘለኹ። ኣብዚኦም ላይክ እንዲና ዘለና ሚካ ሓወይ። ይስማዕ እንተሎ እስከ ይስማዕ ኣሎ በሉና ክንቅጽል። ኦኬ፣ ቀጽል ሚካ ሓወይ ደሓን። ኦኬ፣ ስመይ ሚካኤል ተስፋሃንስ ይበሃል። ከም ኩሉ ስደተኛ ኣብ እስራኤል ማለት እዩ ተሰዲደ ካብ 2010 11 ናብ እስራኤል ኣትየ። ኦኬ። ብድሕረ ባይታ እኳ ብዙሕ ፍሉይነት የብሉን። ከም ኩሉ ኤርትራዊ ኣብ ዓዲ ቀይሕ ተወሊደ ዓብየ። ምስቲ ከም ኩሉ ንፈልጦ ጸገማት ከዓ ኣብዚ ሃገር ኣቲና ንነብር ኣለና ማለት እዩ። እዚ ትሪኦ ዘለኻ ፈታኒ ዓቢ ወይ ከቢድ ህይወት ማለት እዩ። ከም ኩሉ ኤርትራዊ ተማቓሊ ናቱ ኮይንና ንነብር ኣለና። ኦኬ፣ ሕጂ ኣብ ካብላ ኦቤድ ኢኻ ትሰርሕ። ካብላ ኦቤድ እንታይ ማለት እዩ? ሚካኤል፣ ኣብ ትግርኛ ከተብርሃልና ወይ እንታይ ዝዓለመ እዩ ካብላ ኦቤድ ሲ ትሰርሓሉ ስራሕ ሲ ወይ ቀንዲ ስራሕካ ኣብ ካብላ ኦቤድ እንታይ እዩ? ኦኬ፣ እቲ ዝሰርሓሉ ዘለኹ ትካል ካብላ ኦቤድ ይበሃል። ብትግርኛ ከዓ ከምዚ ሰብኣዊ ወይ መሰል ሰብኣዊ መሰላት ማለት እዩ። ከን ሎ፣ እወ፣ መሰል ሰራሕተኛ ንምሕላው ማለት እዩ። ኦኬ። ኩሉ መሰላት ናይ ሰራሕተኛ ሓላዊ እዩ እቲ ካብላ ኦቤድ ዝበሃል። ተጣባቂ ማለት እዩ። እያ፣ ተጣባቂ ናይ ስደተኛ ሰራሕተኛ ማለት እዩ። ኩሉ ግቡእ ናይ ስርሑ ንነፍሲ ወከፍ ማለት እዩ። ኦልሬዲ ንዕኦም ህስተድሩት ዝበሃል ሃልይዎም ኮይኑ ነቶም ደቂ ዜጋ እምበር፣ ወላ ንደቂ ዜጋ እውን ይጣበቕ እዩ። ነፍሲ ወከፍ ሰራሕተኛ ማለት እዩ። መሰረት ሰራሕተኛ እዩ ዝሕሉ እቲ ትካል። ኦልሬዲ ኣብኡ ከም ትርጉማን ኮይነ ማለት እዩ ኣብዚ ሓፂር ግዜ ጀሚረ ኣለኹ። ኣብኡ ከዓ ይርከብ ማለት እዩ። ኦኬ፣ ሚካ ሓወይ፣ ጉዳይ ሰራሕተኛታት ማለት እቶም ሰራሕቲ 20 ሚእታዊት ክኸፍሉን ካብ ኣስራሕትን፣ ኣስራሕቲ ከዓ 16 ሚእታዊት ክኸፍሉን ዝብል ሓድሽ ሕጊ ኣብ እስራኤል ይስማዕ ኣሎ። ሕጂ ከመይ እዩ ቁሩብ ክተብርሃልና? ማለት እቲ 20 ሚእታዊት ካብቲ ሰራሕተኛ ካብ ደሞዙ ድዩ ክቁረፅ? እቲ 20 ሚእታዊት ከ ንምንታይ ዝዓለመ እዩ? ኦኬ፣ ያ፣ መጀመርያ እቲ 20 ሚእታዊት ዕላሚኡ ብብዙሓት ሰባት ብዙሕ ትንታነ እዩ ዘለዎ። እቲ ጠንቂ ዕላምኡ ንፁር ኮይኑ ብሜድያ ወይ በቶም ኣውፃእቱ ስለ ዘይተሓበረ፣ ዕላምኡ እዚ ኢልካ ሹር ኮንካ ሚእታዊት ሂብካ ክትምልስ ኣይትኽእልን ኢኻ። ግን በቲ ንስኻ ትግምግሞ ገምጋም ወይ እውን በቲ መን ኣውፂእዎ፣ ብኸመይ ዓይነት ሰባት ወፂኡ፣ መን እዩ ኣውፂእዎ ነቲ ሓሳብ እቲ፣ ንምንታይ ንኽውዕል ኢኸ፣ እንታይ ንምርካብ እዩ ዝብል ሓሳባት ወይ ገምጋም ምስ ትወስድ ግን፣ መጀመርያ በቃ እዚ ሓሳብ እዚ ኣብ ልዕሊ ስደተኛ ወይ מבקשי מקלט ማለት እዩ። እዞም ንሕና ኤርትራውያን፣ እዞም ሰሊኾም ዝኣተው ኢሎም እዮም ዝፅውዑና። ንዓና ንምርካብ እዩ እቲ ዕላማ። እሱ ከዓ እንታይ ይብልዎ መስለካ? איך אפשר לתת לסבול፣ ከመይ ጌርና ርእስና ከም ነድንን፣ ከመይ ጌርና እዛ ዓዲ በቃ ብጭንቀትን ብክብደት ናብራን በቃ ባዕልና ብዘይ ዝኾነ ግዴታዊ ጥረዛ ባዕልና ንክንጥረዝ ክጉድዱና ዝኽእሉ ሓሳባት ኢሎም እዮም በቶም መሃንደሳት ወላ በቶም ኣለዉ ዝበሃሉ ስማሊ ናትና፣ እቶም ናትና ኣንጻር ማለት እዩ፣ ብኦም ተሰሪሑ ኣብ ግብሪ ንኽውዕል ዝተመዘዘ ውዕል እዩ። ወላ ሓንቲ መኽሰብ ትበሃል የብሎምን ንሶም። እላ ንዓና ብኸመይ መንገዲ እዚ ዓዲ መሪሩና፣ ከቢዱና፣ ምስ ኣስራሕትና፣ ምስ ኣካረይትና፣ በቃ ተባሳጪና፣ ሰላም ስኢንና፣ ዝርግርግ ኣቲና፣ ውልቃዊ ህይወትና ኣብ ካልእ ሃገር ከምቲ ኩሉ ኤርትራዊ ብባሕርን ብኻልእን ኣስተዋፅኦ ብዙሕ እዮም ረኺቦምሉ። ካምፕ ምኽፋት ኣስተዋፅኦ ረኺቦምሉ። እዚ መፂኡ ዘሎ እውን ኣስተዋፅኦ ክረኽብሉ ከም ዝኽእሉ ስለ ዝተኣማመኑ እዮም ዝያዳ ፀቒጦም ክውን ገይሮም ከጀምርዎ ዝተባተቡ ዘለዉ ማለት እዩ። ኦልሬዲ እኳ ተጀሚሩ እዩ፣ እዚ ዕለት 1 ወርሒ 5። ሚካ ሓወይ፣ እዚኦም ኣንጻርና ንዓና ዝጸልኡና ዘለዉ፣ ማለት ንሕና ኣብ እስራኤል ንኸይንነብር ኣንጻርና ዝሰርሑ ወገናት ኣለዉ፣ ንዓና ዝጣበቑ ወገናት እውን ኣለዉ ማለት እዩ። እወ፣ እወ። ሕጂ እዚ ጉዳይ እዚ ንሶም እዮም ኣልዒሎሞ ዘለዉ። ዝኾነ ብቤት ፍርዲ ዝተወሰነ ወይ እውን ብቤት ፍርዲ ውሳነ ዝተዋህበሉ ጉዳይ ድዩስ ከመይ ምዃና ቁሩብ ኣብዚኣ ተብርሃልና ዲኻ? ኣራይ፣ ክሳብ ሕጂ ከም ዝሰማዕናዮን ዝበጻሕናዮን እንተኾይኑ፣ እቲ ጉዳይ ብኽብረት ክነሰት ደኣ እዩ ተመስሪቱ። እዛ ክብረት ክነሰት ኩላትና ንፈልጣ ኢና፣ ንሰምዓ ኢና። እቶም ሽማግለ ድዮም ወላ ገለ እዮም መፀዋውዖም ብትግርኛ፣ ንሶም እዮም ኣፅዲቖሞ። ብዝያዳ ግን ቀንዲ ነቲ ጉዳይ ኣምፃእቱ፣ ከምቲ ቅድም ኣቢለ ዝነገርኩኻ፣ እቶም ሽበራውያን ንስደተኛታት እዮም እቲ ምህዞ ንሱ ምሂዞሞ። ሕጂ ንቤት ፍርዲ ኣለውና ናትና፣ እቶም ንዓና ዝጣበቑ። መጀመርያ ክንፈልጦ ዘለና ተኽእልኡ ክንደይ ሚእታዊት እዩ? ጸቢብ እዩ ብዘይ ቀልዓ። ምኽንያቱ እቶም ስማሊ ናይ ሮሻ ምሻላ ጥራይ እዮም ናትና ይማኒ፣ ተረዲእካኒ? እቶም ነቲ መንግስቲ ኣንጻር ወይ ከዓ እቶም ኣንጻር ፓርቲ ናይቲ መንግስቲ ጥራይ እዮም ናትና ደገፍቲ። ስለዚ ናትና ደገፍቲ ሲ ባይታ ኣለዎም ክትብል ኣይትኽእልን ኢኻ። እሶም እዩ ዘለዎም። እሶም ስለ ዘለዎም እዮም ከዓ ቤት ፍርዲ ከየጽደቆ እናሃለዎ ከሎ ዕለት 1 ወርሒ 5 ክውን ኮይኑ ንክጅምር ኣተግቢሮሞ ዘለዉ። ኦልሬዲ እቲ ቤት ፍርዲ I don't know እንታይ እዩ ኮይኑ ዘይሰምዖ ወይ እቲ ፋይል ንሱ ኣብ ቤት ፍርዲ ክቐርብ ዘይከኣለ ምኽንያት ናይ ግዜ ዶ ናይ ገለ እዮም ዝብሉ። ብሕጂ እዩ ብግዜ ክመጽእ ብሕጂ ኢና ንጽበዮ ዘለና እቲ ውሳነ ናይ ቤት ፍርዲ። ኦረዲ ኣምላኽ ዝፈልጥ ኣብ ቤት ፍርዲ ምስ ቀረበ ቤት ፍርዲ ክነጽጎ ኩሎም እቶም ንዓና ዝጣበቁ ንብሎም ወይ እቶም ንዓና ዝካትዑልና ዘለዉ ንቤት ፍርዲ እዮም ዝጽበዩ ዘለዉ። እምበር ሕጂ ግን ቤት ፍርዲ ኣጽዲቕዎ ኮይኑ ይኮነን ኣብ ግብሪ ውዒሉ ዘሎ። እቲኦም ሽማግለ ክብረት ክነሰት ዝበሃሉ ንሕና ብቕዓት ኣለና ኣውፂናዮ ዘለና ሕጊ ከናብርን ፍታሕ ከምፅእን ይኽእል እዩ ኢልና ስለ ዘውፃእናዮ ንቤት ፍርዲ ኣይንፅበን ኢና፣ ኣብ ግብሪ ክነውዕሎ ኢና። እንድሕር ቤት ፍርዲ ግዜን መዓልትን ረኺቡ ነፂግዎ ሕራይ እንድሕር ደኣ ቤት ፍርዲ ኦኬ ፅቡቕ በቲ ጀሚርኩሞ ዘለኹ ኣስተዋፅኦ ኣለዎ ኢሉ ይቐፅል ኢሉ ከዓ ሕራይ እጂ ግን ክንጅምሮ ኢና ኢሎም እዮም ብናቶም ህልኻ ጀሚሮሞ ዘለዉ። ጀሚሩ ከ ኣሎ። እምበር ብቤት ፍርዲ ዝተዋሃበ ውሳነ ዝኾነ ይኹን ነገር የለን ማለት እዩ። የለን፣ የለን፣ ክሳብ ሕጂ የለን። ንመኣስ ምዃኑ ናይ ቤት ፍርዲ ፃውዒት እውን ኣይተፈልጠን ኣሎ። ፋይል ናይዚ 20% መኣስ ቤት ፍርዲ ንክቐርብ ማንም ሰብ ዝተነግሮ ወይ ዝፈለጠ ሰብ የለን። ግን ንክቐርብ ብዙሕ ድፍኢታት ይግበር ኣሎ። ብኩሉ ሜድያታት ትርእይዎ ትኾኑ ኢኹም። ዝኾነ ሜድያ ናይዘን ዓዲ ይዛረባሉ ኣለዋ። ሚካ ሓወይ፣ ምናልባት እቶም ኣስራሕቲ እውን ነዚ ዝተቐበልዎ ዶ ይመስሉ ዋላ ዘይተቐበልዎ? እቶም ኣስራሕትና ማለት እዩ፣ ንዓና ባላባይትና ወይ ሓለፍትና ናይቲ ስራሕ ሲ ተቐቢሎሞ ዶ ነዚ ነገር ሲ፣ ዋላ ኣብ ከመይ ኩነታት ኣለዉ ናቶም ከ? ወይስ ነቲ ከምዚ ንዓና ኣንጸላሊና ዘሎ ኣንጸላሊዎም ኣሎ? ብርግጽ ኣነ እኳ ብውልቀይ እቲ ሚእታዊት ገሚተ የድግፍዎ እዮም ወይ ይቃወምዎ እዮም ክብል ኣይክእልን። ግን ከምቲ ኣብ ሜድያ ንሰምዖ ገለ ክፋል ትሰምዖ፣ ነቲ ሓሳብ ናይቲ 20% ምውፃእ ስለ ዝተረድኦም ዝድግፍዎ ኣለዉ። ኣብ ክንዲ ትሕጋግን ጥሮታን እዩ ኢሎም ስለ ዘእመንዎም ዘይቲ መወዳእታ ዓመት ኣሽሓት ንኸፍሎም ዝነበርና ትሕጋግ ዶ ጠበቃ ዶ ኢልና ንኸፍሎም ዝነበርና እንዳኣሉ ዝእከበልና ዘሎ 15% ኢሎም ኣእምሮኦም ኣእሚኖም በቲ እቶም ንሶም ዘውፅእዎ ዝደገፍዎ ሰባት ኣለዉ። እቲኦም ናይ ብሓቂ ሕልና ወይ ብኣእምሮኦም ዝግዝኡ ሰባት ከ ኣለዉ። ኖ፣ እዚ ጌጋ እዩ። ፍረ ጻማ ሰብ ኣብ ግዜኡ እንተዘይተጠቂሙሉ ጽባሕ ንግሆ ምስ ኣረገ፣ ምስ ሸንገለ፣ ምስ ሓመመ እንታይ እዩ ክገብረሉ? ንዓና ወላ ኣብቲ መወዳእታ ሰዓት ናይቶም ሰራሕተኛታት ንሕተቶ ትሕጋግን ጥሮታን ኣይሃሉ እምበር መሰል ሰራሕተኛ ክሕሎ ክኽእል ኣለዎ ኢሎም ኣብዚ ቁሩብ መዓልቲ እውን ኣብ ጋና ገይሮም ነይሮም እዮም። ዝዝክሮ ንኸውን ኢና። ብዙሓት ኣይነበሩን እምበር ኢሎም ዝነጸግዎስ ኣለዉ። ስለዚ እቲ ሚእታዊት ክሳብ ሕጂ ክድምር ወይ ሓፈሻዊ ገምጋም ስለ ዘይተገልጸ ክንድዚ ኣለዉ፣ ክንድዚ ደጊፎሞ፣ ክንድዚ ከዓ ተቃዊሞሞ ክትብል ኣይትኽእልን። ኦረዲ ግን ኣለዉ። ብዝያዳ ከማን እቶም ዝቃወምዎ ዘለዉ ክገርመካ ብትሪ እዮም ዝቃወምዎ ዘለዉ። ዓቢ ተስፋ ኣለዎ። ቤት ፍርዲ እንድሕር ደኣ በጺሑ ኣብ ቤት ፍርድስ ኣይ ሆፕ ጽቡቕ። እዚ ጉዳይ እዚ ሕጂ ወይ እውን እዚ ሕጊ ሚካ ሓወይ ብጀካ ንስደተኛታት ንኻልእ ኣካላት ኣይምልከትን እዩ እንተዘይተጋግየ ማለት እዩ። እወ፣ እዚ ነቶም ሙስተሚኒን ዝብሉና ማለት ጽላቕ ሱታኽ ሰቲኾም ዝኣተዉ ብስጉርዶብ ዝመጹ ብሓጺሩ። እወ፣ በቃ ብሱታኽ ስጉርዶብ ዝኣተዉ መሊቖም ዝኣተዉ ችርኮላታ ሓፍ ኣቢሎም ዝኣተዉ ብኸምኡታት እዮም ዝጽውዑና ተጸዋውዖም። እወ፣ ዝዕሊ የብሉን። እቲ ብኸምኡ እዮም ንዓና እዩ ወፂኡ ዘሎ ሓፈሻዊ እቲ ሕጊ ንዓና ንምጽላው እዩ። ኦኬ፣ ሚካ ሓወይ፣ ምናልባት ካብታ ናትካ ውፅእ ኢለሲ፣ ምሳና ዝሰርሑ ኣለዉ ሓቲተ ስራሕሲ ንምንታይ እዩ እዚ 20% ዝግበር ዘሎ ገለገለ ኢለ ሓቲተ እዮምስ እንታይ ኢሎምኒ ካብቲ ዘስሕቐኒ ነገርስ ንሕና ኤርትራውያን ወይ ስደተኛታትሲ ከምዚ ርእሲ ዘይብልና ኣተሓሳስባን ርድኢትን ዘይብልና ገይሮም እዮም ዝወስዱና መስለኒ ኢልኒ። እዚ ገንዘብ እዚ ንዓኹም ንጥቕሚ እዩ፣ ንስኹም ኣተሓሕዛ ገንዘብ ስለ ዘይትፈልጡ መንግስትና ስለ ዝሓለየልኩም እዩ፣ ገንዘብ ከቐምጠልኩም ስለ ዝደለየ እዩ ኢሎምኒ። ብጣዕሚ ስሒቐ ክብለኩም ኢለ እየ። ያ፣ እወ፣ ማለት ኣለዉ እንድዮም እስራኤላውያን ኩሎም ብፍላይ እቲ ኣለዉ ገለ ገለ ሰባት ብጣዕሚ ከም ከም ሰብ ገይሮም ዘይቆጽሩኻ ሰባት ኣለዉ። ናቶም ዘረባ ዳርጋ ሸለል ክትብሎ እዩ ዝሓይሽ። ምኽንያቱ ኮነ ኢሎም ንዓኻ ንምብስጫው፣ እቲ ሓንጎልካ ዲሞራላይዝ ንምግባር ዕጡቓት እዮም። ዋላ ፊት ንፊት ኣይቃወሙኻ፣ ብስነ ሓሳብ ግን ኣብ ዓዶም ኬንካ ናቶም ስራሕ ሸፊንካ ወይ ናቶም ብኮ ብኣኻ ተሸፊኑ ገለ ክርእዩ ደስ ኣይብሎምን እዩ። ከምዚ ተረባሒ ኮይኑ እዩ ዝስምዖም። እቲ ንሕና ኣብዚ ዕቑባ ክንሓትት ምምጻእናስ ክንረብሕ ዝመጸና ኮይኑ እዩ ዝስምዖም። ስለዚ ብኸመይ መንገዲ ኣብ ሓንጎሎም ኣቲና ንቕልሶም ወይ ንጠውዮም፣ ነባሳጭዎም ኢሎም ኮን ኢሎም ዝተወዝዑ ሰባት ኣለዉ። ንዕኦም ብዙሕ ዘይምግዳሶም፣ እቶም ናይ ብሓቂ ሂውማን ራይት ቅንዕና ዘለዎም ሰባት፣ መሰል ሰባት ዝፈልጡ ግን ከምኡ ኣይብሉን እዮም። ስለዚ ነዞም ከምዚኦም ዓይነት ሰባት ነፍሲ ወከፍ ኤርትራዊ ሓቂ መሲልዎ ከምኡ ዓይነት ሓልዮምልና ስለ ዝኾኑ ገለ ኣይኮነን። እዞም ሰባት እዚኦም ሓልዮምልና ስለ ዝኾኑ ኣይኮነን። በቃ እቲ ኮብሊሉ ዘሎ ቪዛ ኣስሪሑ ድዩ ብሽጣርኡ ድዩ ዝሰርሕ ዘሎ፣ ብኸመይ መንገዲ ትቋርኖ፣ እቲ ኣብ ሰለስተ ኣርባዕተ ስራሕ ዝሰርሕ ሰብ፣ በትን በትን ዝግፍጥ ዘሎ ሰብ ብኸመይ ኣታዊታቱ ኮንትሮል ትገብሮ፣ ብሓጺሩ ንኸምኡ ዝዓለመ እዩ። ከምዚ ኩቦን ምሽ ኣለካ፣ ከምዚ ኣብ ኤርትራ ከድናሲ ባኒ መታን ኣብ ካልእ ከድና ከይንገዝእስ ኩቦን ይህቡና ነይሮም። ብዘይ ኩቦን ኣብ ካልእ ከድካ ኣይትገዝእን ነይርካ። ልክዕ እቲኣ ካሽቦን ከኣ ከምኡ ዓይነት እያ። እታ ናይ ሚዝራሂ ትበሃል ባንክ ኣውፂኦማ ዘለዉ መደብ ከምኡ እዩ ብሓፂሩ። ኮንትሮል ንምግባር እዩ። ኮንትሮል ጌርካ ኣባሳጪኻ ባእ ያኸ ኢልካ ከምቶም ቅድሚ ሕጂ ዝኸዱ ብኣፍሪቃ ድዮም ብባሕሪ ድዮም ብኻልእ ካልእ መንገድታት ብዘይ ጎነፃዊ ምጥያስ ካብዛ ሃገር ክትወፀሎም ድሌት እዩ እቲ ቀንዲ ዕላምኦም። ሃራይ ሚካ ሓወይ፣ ምናልባት እዚ 20 ካብ ሚእቲ፣ 16 ሚእታዊት ካብ ኣስራሓይ፣ 36 ሚእታዊት እዩ ዝኸውን ዘሎ ማለት እዩ። እዚ ገንዘብ እዚ መዓስ ኢኻ ወናኒኡ ክትከውን ትኽእል? ከም ገንዘብካ ክትሪኦ ተኾንካ ወይ ከም ገንዘብካ ክትሕዞ ተኾንካስ መዓስ እዩ ዝኸውን ዘሎ እዚ ነገር እዚ? ዋና እዚ ገንዘብ ትኾነሉ ግዜስ መዓስ እዩ? ተረዲኤካ፣ ተረዲኤካ። እቲ ገንዘብ 20 ሚእታዊት ካብ ደመወዝና ኣብ ባንኪ ዝቕመጥ ዘሎስ ምስቶም ናይ ኣስራሕትና 16 ሚእታዊት ከምኡ መዓስ እዩ ናትና ክኸውን? ዋንነቱስ ንሕና ዝኾነሉ ዕለት መዓስ እዩ በሃላኻ እዩ። እወ። ከምቲ ንሶም ዝብልዎ ክትጣየስ ከለኻ ካብዛ ዓዲ እዩ። እወ። ካብዛ ዓዲ I don't know ብዝኾነ ምኽንያት ናይ ምጥያስ ዕለትካ ኣኺሉ ክትወፅእ ኣብ ዝተወሰነልካ ዕለት ክምለሰካ ምዃኑ እዮም ዝነግሩ። ኣብቲ ሽዑ ሰዓት እንተዘይተረኺብካ፣ ሓንቲ ከለኹ ንእግረ መገደይ ከብርሃ፣ ንኣብነት I don't know ከመይ ዓይነት ምጥያስ ክመፅእ ኣነ ይርድኣንን እዩ። ኤኒወይ ግን ከምቲ ዝብልዎ ናይ ምጥያስ ግዜኻ ምስ ኣኸለ እዮም ዝብሉ። ሕጂ እቲ ናይ ምጥያስ ግዜ ምስ ኣኸለ ከመይ እዩ? ኣብቲ ናይ ምጥያስ ግዜኻ እንተ ዘይቀሪብካ እቲ ገንዘብ ኣታዊ ክኸውን እዩ ናብ መንግስቲ ዝብልዎ ዘለዉ ከመይ እዩ? ኦልሬዲ ናይ ፅባሕ ኣብ ሎሚ ኬድና ወይ እቲ ሕጎም ሲ ከም ድላዮም ከም ቅጫ ስለ ዝገላብጥዎ ክንዛረብ ኣይንኽእልን ኢና ርግፀኛታት ኬድና። ግን ከምቲ ዝብልዎ ካብዛ ዓዲ ናይ ምጥያስ ዕለትካ ምስ ኣኸለ ወይ እውን ናይ መቫክሸ ሚክላት ናይ ሓታቲ ዕቑባ መሰልካ እንተተሓልዩ፣ ስለዚ ሓታቲ ዕቑባ ከም ስደተኛ ተፈሊጥካ ወረቐት ናይ ስደተኛ ከም ካልእ ሃገራት ኣውሮጳ ማለት እዩ፣ ወረቐት መለለዪ ስደተኛ እንተተዋሂብካ ካብዘን ክልቲአን ነገራት ሓዲአን ምስ ዝቕድማ ጥራይ እዩ እቲ ገንዘብ ናትካ ዝኸውን። ሕራይ፣ ምናልባት ክቡራት ኣሕዋት፣ ምስ ሚካ ሓውና ንገብሮ ዘለና ብዛዕባ ስደተኛታት ኣብ እስራኤል ዝርከቡ ዘጋጥሞም ዘሎ ናይ ዝኾነ ጸቕጥታት 20 ካብ ሚእቲ ካልእ ማልእ ዝብል ዛዕባ ኢና ሒዝና ዘለና። እቶም ሕጂ ትኣትዉ ዘለኹም ብሩህ ክኾነልኩም ምእንቲ፣ እቶም ትዕዘቡና ዘለኹም ከኣ ሸር በልዋ ካልኦት ሰባት ክከታተሉና ምእንቲ። ሕራይ፣ ሚካ ሓወይ፣ ምናልባት ብዛዕባ ናይቲ ኣብ ስራሕ እንድየ ክመጽእ ዘልየ ዘለኹ ጸሊም ዕዳጋ ወይ እውን ብላክ ወርክ ዝበሃል ኣሎ፣ ከምዚ ብስውር ማለት እዩ። እዚ ክብለካ ከለኹ እታ ኣስራሓይ 16 ሚእታዊት ከይከፈለ፣ ንሱ እውን እቲ 20 ካብ ሚእቲ ከይከፈለ ካሽ ብካሽ ሰሪሕካ ናብ ኢድካ ዓይነት ስራሓት እውን ክመጽእ ይኽእል እዩ፣ ዋላ እውን ዝሕሰበሉ ዘሎ ነገር እዩ። እዚ ነገር እዚ ግን ንመን እዩ ዝሃሲ ዘሎ? ነቲ ሰራሕተኛ ድዩ ዝሃሲ ዋላስ ነታ ኣስራሓይ? መን እዩ ተረባሓይ፣ መን እዩ ተጎዳኣይ ኣብዚ? ኦኬ። እዋ፣ መጀመርያ እቲ ቀዳማይ ዕላማ፣ እቲ ቀዳማይ ብመሰረቱ ክዝረበሉ ዘለዎ ወይ ክሕሰበሉ ዘለዎ ነገር፣ እቲ ቀንዲ ዕላማ ኣብዚ ዓዲ፣ ዋላ እኳ ደኣ ግዴታ ኮይኑና ብዘይ ስራሕ ክንነብር ስለ ዘይንኽእል፣ በቲ ናይ ስራሕ መሰናኽል ኣለና፣ በቲ ናይ ዕቑባ ምሕታት መሰልና እውን መሰናኽል ኣለና። ኣብ ሓዲግ ስለ ዘለና ግድነት ኢኻ ጣምጣም ኢልካ የማን ጸጋም ጋሕጢጥካ ነብስኻ ክትነብረሉ ትኽእል መገዲ ሃሰስ ምባል። ግን ኣነ ኣብዚኣ በታ ንዓይ ትመስለኒ ወይ ከምቲ ንዓይ ዝርድኣኒ፣ ዋላ እውን ብዙሓት ሰባት እዚ ሕቶ እዚ መጺኦም ኣብቲ ስራሕ ይሓቱሉ እዮም። ኩሉ ግዜ ሻኹር ሻኹር እዩ። ጸሊም ስራሕ፣ ጸሊም ዕዳጋ፣ ጸሊም ዕዳጋ እዩ። ወይ ክብ ወይ ግብ እያ። ተረዲኻኒ? ኣብዚ ዓይነት ስራሕ ዝመጸካ ሪስክ የለን። መጀመርያ፣ I don't know፣ ናይ ቪዛ ጉዳይ ኮይኑ፣ ኢሚግሬሽን ኣብ ጎደና ሒዞም ገፊፎም ካምፕ እትዮምኻ ካልእ ሕቶ እዩ። እንተ ብዛዕባ እቲ ስራሕ፣ ጸሊም ስራሕ ግን፣ መጀመርያ እስኻ ንእምሮኻ ናይቲ ሽዑ ግዜ ጥራይ ተረባሒ ክትኸውን ከም ዘለኻ ንእምሮኻ ከተእምና የብልካን። ከተእምና ኣለካ፣ ይቕሬታ። ምኽንያቱ ብሻኹር 2 ዓመት ትሰርሕ እንድሕር ኔርካ፣ ትሕጋግ የብልካ፣ ኢንሹራንስ የብልካ፣ ጋረንት ማለት እዩ፣ ወላ ሓንቲ የብልካን። ኣብዚ መንጎ እዚ ስራሕ እዚ ዝኾነ ሓደጋ ምስ ዘጋጥም፣ እቲ 2 ዓመት ዝሰራሕካዮ ካብ ጁባኻ ኢኻ፣ ወጻኢታት ናይ ሕክምና ይኹን ናይ ካልእ ካልእ ይኹን። ስለዚ ሕሰቦ፣ እቲ ሰብ ባዕሉ ክመዝኖ ክኽእል ኣለዎ። ሻኹር ሰሪሐ፣ ኣነ ዓመት ሻኹር እንድሕር ሰሪሐ ይኣኽለኒ እዩ። ሕጂ ኣነ ሕማቕ ከጋጥም እዩ ወይ ሕማቕ ከጋጥም እዩ፣ ከጋጥሞም ኢለ ዘይኮንኩ ዝምነ ዘለኹ፣ ግን ሰባት ስለ ዝኾንና ኩሉ ግዜ ኣብ ሻኹር ንሰርሓሉ ኩሉ ዓይነት ኣሰራርሓ ሻኹር እዩ። ገንዘብ ጥራይ ኣይኮንካን ሻኹር ትወሃብ። 16 ሚእታዊት ንኸይቆረጸኒ ኢልካ ሻኹር እንድሕር ሰሪሕካ፣ ኢንሹራንስ የብልካን። ትርዳእኒ ኣለኻ? እዋ። ሕጋግ እውን የብልካን። ኩሉ ነገር ኣብቲ ገዛ የብልካን። ሻኹር ኢኻ። ሕጋዊ ሰብ ኣይኮንካን። ስለዚ ነቶም ርእሶም ኣእሚኖም ዕድለይ ሒዘ ኣነ ሻኹር ሰሪሐ ገንዘበይ ኣብ ዝኾነ መዓላ ከውዕሎ እየ ዝደሊ ኢሎም መደብ ዝሓንጸጹ ሰባት ከዋጽኣና ይኽእል ኢሎም ባዕሎም ካብ መጀመር ሓሲቦም ዝጀመርዎ ሰባት ኣየዋጽኦምን እዩ ኣይብልን እየ። ኣዋጽኣና ኢሎም ስለ ዝኣተይዎ። ነቶም ነታ ጊዛዊ ረብሓ ወይ ነታ 16ን 20 ሚእታዊትን ካብኣ ንክሕብኡ ኢሎም ከይሓሰቡ ዝኣትዉ ሰባት ግን ኣብ ስራሕ፣ ብፍላይ ነዞም ህንጻ ዝሰርሑ ሰባት፣ እዞም ምስ መስጋል ምስቃል ገለ ኣብ ሪስክ ዓይነት ሰባት ኣለዉ ዝሰርሑ። እዞም ከምኡ ዓይነት ሰባት ኣብ ጋረንቲ እዚ ኢንሹራንስ ዘይብሉ ስራሕ ንዕኦም ሃሳይ እየ ዝብሎ፣ ኣድማዕነት የብሉን። ኦረዲ ካብ ክፉእ ይሰውረና ጸሎትን ትምኒትን እዚኦም በይኖም እዮም ምስ ድሌትን ክውንነትን። ስለዚ ወላ ኣብ ኢንሹራንስ ዘለዎ ሕጋዊ ስራሕ እውን ሓደጋ ኣጋጥመካ እዩ። ነቲ ኢንሹራንስ ናይ ህይወቶም ኢለ እየ ኣነ፣ ካልእ ኣይኮንኩን። ነቲ 20 ሚእታዊት ይሕብኡ ኣለዉ፣ ካብኡ ጽቡቕ ይሽፈነሎም ኣሎ። ግን እታ ህይወቶም ከ እንታይ ትኹን ንምባል እየ። ኣይ ሆፕ ነጺራትልካ ክትከውን ተስፋ ይገብር። ኦኬ፣ ሚኪ ሓወይ፣ ንጹር መልእኽቲ እዩ። ክሓታ ደልየ ዘለኹ እዚኣ ናይ ውልቀይ ሕቶ እያ፣ ምናልባት ኣብ ውሽጢ ካልኦት ሰባት ትመላለስ ሕቶ እውን ክትከውን ትኽእል እያ። ጉዳይ ዝሰራሕናዮ እስትሕጋግ ናይ ዝሓለፈ፣ እዚ ሕጊ እዚ ጸዲቑ እንተኾይኑ በዞም ትብሎም ዘለኻ ዓይነት ሰባት፣ እቲ ዝሓለፈ፣ ንበል ኣነ ንኣብነት ሕጂ 2 ዓመት ተሰሪሐ ኣብ ሓደ ቦታ፣ እቲ ዝሓለፈ እስትሕጋገይ እንታይ ይኹን? ሓደ። ካልኣይ፣ እስትሕጋግ ወሲደኸ ኣብቲ ዘለኽዎ ገዛ ክቕጽል ይኽእል ድየ? ምኽንያቱ ሓድሽ ሕጊ ስለ ዝኾነ እስትሕጋግ ክሓትት ስለ ዘይክእል ኣብ ዝመጽእ ዘሎ። እዚኤን ክትምልሰለይ። ኣብዚኣ እኳ ንጸገም ዝሓለፍናያ ስለ ዝኾነት ንጽርቲ መልሲ ክምልሰልካ እየ። ኣብዚኣ ወላ ሓንቲ ስክፍታ ክህልወና የብሉን። ከመይ እንተልካኒ፣ በቲ ጸዲቑ ዘሎ መሰረት ካብ ዕለት 1 ወርሒ 5 ንደሓር ዘሎ ግዜን ዘመንን ብዘየገድስ ህላውነትና ርኢኻ ናብ ዘመን እንተኾነ ዘመናት ንጸንሕ ኣይግብሮ፣ ግን ካብታ ዕለት እቲኣ ንደሓር ዘሎ ወርሕን ዓመትን ጥራይ እዩ ናብ ባንክ ዝኣቱ። ካብታ ዕለት 1 ወርሒ 5፣ ሕጂ ናታ ዕለት፣ ዕለት 10 ወርሒ 6 ኢና ደመወዝ ትመጻና፣ ምሽ? ልክዕ ሽዓ 1 ኢላ ክንዲ ትሕጋግን ጡረታን ኣብ ባንኪ ክኣቱ ዝጅምር ዘሎ እቲ 20 ሚእታዊትን 16 ሚእታዊትን ዝጅምር ዘሎ ማለት እዩ። ኬን እቲ ናይ ቀደም ግን ንኣብነት ኣነ ኣብ ካልእ ትካል 5 ዓመት እንድሕር ሰሪሐ ጸኒሐ፣ ልክዕ ዕለት 1 ወርሒ 5፣ 5 ዓመተይን ገለን ኢለ እንድሕር ዝኸይድ ሃልየ፣ ጸገም ዝበሃል የብሉን። ኣነ ወላ ብሕጂ ካብታ ሕጊ ዝወጸታ ዕለት ንደሓር 2 ዓመት ይጽናሕ፣ ቶታል ኣብታ ገዛ 7 ዓመት ገይረ ኣለኹ ንበል። ሓቀይ? 5 ዓመት ቅድሚ ሕጊ ምምጽኡ፣ 2 ዓመት ከኣ ድሕሪ ሕጊ ምምጽኡ። ስለዚ ቶታሊ 7 ዓመት ገይረ ኣለኹ። መዓልተይ ኣኺሉ። ክወጽእ ወይ ክውድእ ይደሊ ስራሕ። ምስ ንውድእ እንታይ እየ ዝገብር ኣነ? እተን ናይ 2 ዓመት ኣብ ባንክ ኣትየን ኣለዋ። ኦሬዲ ኣብ ባንክ ሕሳብ ኣትየን ኣለዋ። ናተይ ኮይነን ኣለዋ ንበል። ምኽንያቱ ኣብቲ ናተይ ባንክ ስለ ኣትየን ዘለዋ። እተን ናይ 2 ዓመት ዳሕረዎት። ብዛዕባ እተን 5 ዓመት ቀዳሞት ግን ናብ ባንኪ ኣየእትይወንን እየ። እሰን ሕሳብ ካልእ ሕሳብ እየን። ሪኻኒ ንሰን ናይ ካልእ ሕሳብ እየን፣ ናይ ካልእ ዘመን ሕሳብ እየን። ስለዚ ናብቲ ሓድሽ ዘመን ወይ ናብቲ ሓድሽ ሕጊ ኣይኣትዋን እየን። እሰን ናበይ እየን ዝመጻ? ልክዕ ናብቲ ቅድሚ ሕጂ ዝነበረ ሕጊ፣ ናብቲ ናይ ውልቅኻ ባንኪ፣ ናብዚ ሕጂ ዘለና ባንኪ ወይ ናብ ኢድና ብቸክ ገይሮም እዮም ናባና ዘምጽዎ እምበር፣ ናብኡ ናብቲ ሓድሽ ሕጊ ኣይኣቱን በፍጹም። ናብኡ ምስኡ ምትእስሳር የብሉን። ሕራይ ሚኪ ሓወይ፣ ምናልባት ብዛዕባ እዛ ናይ ስሕጋግ ክሓተካ ዝጸናሕኩ፣ ሓድሽ ሕጊ ስለ ዝተቐየረ ክህቡኹም ኣይክእሉን እዮም። እዚ ብገለ ወገናት ዝዝረብ እዩ። ሓቅነቱ ማዕረ ክንደይ ምዃኑ፣ I don't know፣ ንስኹም ኣብኡ ትሰርሑ ከመይ ከመይ ምዃኑ፣ ክህቡኻ ኣይክእሉን እዮም። ሓድሽ ሕጊ ተጸዲቑ ኸኣ ክትከስስ ኣይትኽእልን ኢኻ ዝብሉ ዘረባታት ይቕልዑ እዮም። እዚ ካበይ ተረዲኤካ? እዚ ከምዚ ዓይነት ዘረባ ካበይ ይመጽእ መስለካ? ከምቲ ዓንተበይ ዝበልካኒ፣ ርእስኹም ገንዘብ ናይ ምሓዝ ብቕዓት ስለ ዘይብሉ፣ መንግስትና እዚ ዝሓልየልኩም፣ ገንዘብኩም ክሕዘልኩም ኢሉ እዩ፣ ገለ ኢሉኒ ኢልካኒ። ልክዕ ካብ ከምኦም ዓይነት ሰባት እዩ ዝመጽእ እቲ ዘረባ። እዞም ሕጂ እዞም ናህና ኣሕዋትና ዝብልዎ ዘለዉ። ብርግጽ እንድሕር ከረጋግጹ ደልዮም፣ ሜድያ ኣሎ፣ ፌስቡክ ኣሎ፣ ማለት እሲ እንዳ ካብ ኣቤት ሆትላይን ሲ ብዝኾነ መንገዲ ክረኽብዎም ይኽእሉ እዮም። ሓደ ርሕቕቲ ኣይኮነትን፣ ተል ኣቪቭ ኣለንቢ እያ እታ ቦታ። ኣብኡ መጺኦም ዘይውከሱ፣ ኣብኡ መጺኦም ሲ እንታይ እዩ እዚ ከምዚ፣ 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 ከምዚ ክብሉ ክኽእሉ ኣለዎም። ናይ ቤላ ቤለው ሰባት ብዙሕ ነገራት ዘይውዳእ ዕላል እዩ፣ ዘይውዳእ እዩ። እቲ ሓደ ከምቲ ዓንተበይ ዝበልካዮ፣ እቲ ሓደ ንእሽተይ ይቐልዓላ፣ እቲ ሓደ ንእሽተይ ይውስኸላ፣ እቲ ሰብ ሽዑ በቃ ፉል እዩ ርእሱ ዝኸውን። በቃ ጭንቀት እዩ ዝመውት። እንታይ እዩ ዝዝረብ ዘሎ? ኣታ እንታይ እዩ ዝበሃል ዘሎ? ከምዚ እዩ ዝብል። ግን እቲ ሓጻር መንገዲ ከምኡ ዝበሃል ነገር የለን። ሓድሽ ሕጊ ካብታ ዝወጸትላ ዕለት ንደሓር ደኣ እዩ ዝውክል እምበር፣ ተረዲኻኒ? ነቲ ዝሓለፈ ሕጊ ወይ ነቲ ዝሓለፈ ዘናብረና ዝነበረ ሕጊ ደምሲሱ ኣይምለስን እዩ ድሕሪት። ሕጊ ካብታ ዕለት ንቕድሚት እዩ ዝኸይድ። ንድሕሪት ተመሊሱ ነቲ ናይ ቅድሚ ሕጂ ዝነበረ ሕጊ ደምሲሱ፣ እዚ ሕጂ ወፂኡ ዘሎ ሕጊ ነቲ ናይ ሕሉፍ ሕጊ ኣየጥፍኦን እዩ ወይ ኣይድምስሶን እዩ። ተረዲኻኒ? ስለዚ ኣይ ቤላ ቤለው ጥራይ እዩ። ሕራይ ሚኪ ሓወይ፣ ከም ዝተረደእትንስ ዋላ ሓንቲ ኣብቲ ትሰርሖ ዘለኻ ስራሕካ ክትቅጽል ትኽእል ኢኻ። እቲ ዝተረፈ ቅድሚ ሕጊ ምውጽኡ፣ እዚ ኣታዊ ናይ ጅባኻ እዩ። ኣብ ኢድካ እዮም ገንዘብካ ወይ ቸክ ናትካ ክህቡኻ ዝኽእሉ። ካብቲ ሕጊ ንኔው ዝጸደቐ ግን በቲ ሕጊ መሰረት ስለ ዝኾነ ኣብዚ ዝብልዎ ዘለዉ ሓድሽ መቐመጢ ባንኪ ውፅኦሞ ዘለዉ መእከቢ ገንዘብና ኣብኡ ይቕመጠልና ማለት እዩ። ኣብኡ ኣብቲ መጠራቐሚ እዩ ዝጸንሕ ንሱ። እቲ ግን ናትካ እዩ ላእ ኢሎም ዝጠራጠሩ እንድሕር ኮይኖም ካብ ብሕጂ መጺኦም ኣብ ካብላ ኦቤት እቲ ሓቂ ወይ እቲ ቀንዲ ክሰምዕዎ ይኽእሉ እዮም፣ ካብ ብእዝኖም ማለት እዩ። ኣብኡ ይምጹ፣ ከምዝን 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 ይበሃል ኣሎ እሞ ኢሎም ነቶም ኣብኡ ዘለዉ ሰራሕተኛታት ይሕተትዎም እሞ ካብኦም ክሰምዕዎ እዮም። ከምኡ ዝበሃል ነገር የለን። ወላ እውን እንድሕር ብንጹር ዝሰምዕዎ ኮይኖም፣ ኣለዉ ንክንደይ ንፉዓት ዲቫይስ ኣብዚ ቴሌቪዥን እውን ክዛረበሉ ቀንዮም እዮም። ብዛዕባ ክውንነት ሓድሽ ሕግን ሕሉፍ ሕግን ከመይ እዩ ክኸውን ኣብቲ ልግበያይ ስኹም ብዛዕባ እቲ ግቡእ ክፍሊት ወይ ግቡእ መሰላት ናይ ሰራሕተኛ ሕሉፍን ሕጅን ከመይ ክኸውን ኢሎም ኣካትዕዎም ነይሩ። ኣብኡ ተገሊጹ ነይሩ እዩ። ስለዚ ስክፍታ የብሉን። ቤላ ቤለው ተዘይኮይኑ ምስኡ ምትእስሳር የብሉን ይብል ማለት እዩ። ኦኬ፣ ሚካ ሓወይ፣ ሓንቲ ሕቶ ኣላትኒ፣ ምናልባት ክትከብደካ ትኽእል እያ። ሰብ ዓቕሚ ዝምልስ፣ እታ ትፈልጣ ክትምልስ እየ ዓዲመካ። ንበል ንኣብነት ዘይሰርሑ ሰባት ኣለዉ። ኦኬ። ኣለዉ፣ ብዙሓት ሰባት ዘይሰርሑ ሰባት ኣለዉ። እዚኦም ሰባት እዚኦም ብዝኾነ ኮይኑ ናይቲ ምውፃእ ዕድል ትብሎ ዘለኻ ወይ ናይ ምውፃእ ትብሎ ዘለኻ ክስታይ እንተመፂኡ፣ እዚኦም ሰባት እዚኦም ዝኾነ ይኹን ኣታዊ የቐምጡ ስለ ዘይነበሩ፣ ማለት ኣብዚ ሕጊ ሓንፂፅዎ ዘሎ መንግስቲ ገንዘብ የቐምጡ ስለ ዘይነበሩ፣ ኣብቲ ናይ ምውፃእ ናቶምስ እዚኦም ሰባት እዚኦም እንታይ ክኾኑ እዮም? ወይ ዝኸፍልዎ ዕዳ ኣለዎም ድዮም? ዋላስ ዋላ እቲ ክምለሱ ከለዉ ዝህብዎም 3500 ዶላር ከሕድግዎም እዮም ዝብል ፅንፅን ናይ ምንታይ? መፂኣትኒ ነይራ። ኖ፣ ናይ ምንታይ? ግድነት ከይኮነ ንስኻ እንዳ ፃዕዱ ክትሰርሕ፣ ግድነት ከይኮነ ንስኻ እንዳ ትሉሽ ዘለዎ፣ ወይ ግድነት ከይኮነ እንዳ 20 ሚእታዊትን 16 ሚእታዊትን ዝህቡን ዝወስዱን ትካል ክትሰርሕ። ሎ፣ ኣነ ብውልቀይ ድኳን ኣለኒ ንበል፣ ውልቃዊ ድኳን ናይ ባዕለይ ሸር። እዋ። ብኡ ይናበር ፀኒሐ። ሶ፣ ሎ ኸያብ ግድን ኣይኮንኩን ኣነ መጠራቐሚ ባንክ ሕሳብ ከፊተ ክፀንሕ እንድሕር ክወፅእ ደልየ ካብዚ ዓድስ ፀገማት ከይፈጥረለይ። ኖ፣ ኖ። ነቶም ኣብ ትካል ናይ ፃዕዱ፣ ትካል ናይ እስራኤላውያን ሰሪሖም ዝናበሩ ህዝቢ ደኣ እምበር፣ ነቶም ብውልቆም ብሽጣርኦም በታ ንነብሶም ክትኣልዮም ትኽእል መንገዲ ዝኸዱ ሰባት ወላ ሓንቲ ምትእስሳር የብሉን። ዕዳ ዝበሃል የለን። ዕዳ ካልእ እዩ። ኣነ በታ ዝመስለኒ ማለት እየ፣ ወላ እውን ፅቡቅ ጌርና እኳ እንተዘይ ተዘራረብና፣ ውልቃዊ ህይወትካ ትነብረሉ መንገዲ ናይ ምንባር መሰልካ ሕልው ስለ ዝኾነ ኣበይ ነርካ ዝብለካ ሰብ የለን። ናይ ባዕለይ ድኳን ነይርኒ፣ ፈልጡ እንድዮም ድኳንና። ናይ ባዕለይ ካልእ መንገድታት ነይርኒ፣ ካሜራማን ነይሩ ክኸውን ይኽእል፣ ብዙሕ ብዙሕ ውልቃዊ ስራሓት ማለት እዩ። ከምዚ ኣታዊ ዘይብሉ ወይ እውን ኣብቲ ባንኪ፣ እታ ሕቶ ናተይ ከምዚ ኣብ ባንኪ 20 ሚእታዊት ይኹን 16 ሚእታዊት ኖ፣ ኖ፣ ተረዲኤካ፣ ተረዲኤካ። ስለዚ ኣነ ኣብ ትሕቲ ፃዕዳ፣ ኣብ ትሕቲ እስራኤላዊ ንዝሰርሕ እኳ ይወፂ ዘሎ እቲ ሕጊ። ኣብ ትሕቲ እስራኤላዊ ስለ ዘይሰርሕ ዝነበርኩ ናይ ባዕለይ ትካል ስለ ዝነበረኒ፣ ያዋ። ምስ ባንኪ ምዝራኺት ዘተኣሳሰረ ጉዳይ ኣይነበረኒ። ባንኪ ምዝራኺት ንሓደ ኣብ ትሕቲ እስራኤላዊ ዝሰርሕ ሰራሕተኛ ጥራይ ዝምልከት። ኣነ ድኳን ከፊተስ ካብቲ ኣታውያተይ ከይደ ባንኪ ምዝራኺት ከቐምጥ ገለ ዝበሃል ነገር የለን። ምናልባት መሳክናሳ ዝበሃል ሕቶ ኣሎ፣ እሱ ግን ኣነ ክምልሶ ኣይክእልን እየ፣ ማለት ልዕሊ ዓቕሚ እዩ። ምክንያቱ እቲ ግብሪ መንግስቲ ገለ ዝበሃል ኣሎ። እዋ። እቲ ንሕና ግብሪ መንግስቲ ኢሎም መሳክናሳ ኢሎም ወርሓዊ ዝቆርፁልና ዘለዉ ገንዘብ ናይ መንበሪኹም እዩ ኢሎም እንድዮም ዝብሉኻ፣ ናይ ግብሪ መንግስቲ ማለት እዩ። ኦልሬዲ ምናልባት ንሳ እያ እታ ከም ሰብ ሓራይ። ከተብለካ ትኽእል እምበር ኣነ እዚኣ ከዓ ክምልሳ ኣይክእልን እየ ማለተይ። እዋ። እንታይ ከም ዘጋጥም ስለ ክፈልጥ። ቅድሚ ዝኣገረ ሚካ ሓወይ ክትከብደካ እያ ኢለካ እንዴ። ኣብዚኣ ግን ሓደ ሓውና እንታይ ይብል ኣሎ? ካብቲ ዝሰርሓሉ ዝነበርካ ስራሕ፣ ምዛ ሓድሽ ሕጊ ተቐይሩ ዘሎ ስራሕ ክገድፎ እየ ወይ ክወፅእ እየ ምስ ትብል እንታይ ፀገማት የጋጥም እዩ ዝብል ዘሎ መስለኒ። ክወፅእ ምስ ትደሊ ይከኣል ዶ? ያ፣ ሕጂ ሓደ ሰብ ነዚ ሓድሽ ሕጊ ምኽኑይ ገይሩ ክወፅእ ንእምርኡ ከእምኖ የብሉን። እንታይ ደኣ ካልእ፣ ምክንያቱ እቶም ኣስራሕቲ፣ ወላ እቶም ኣስራሕቲ እውን ክትወፀሎም ዝፀልኡ ኣይኮኑን ኣብ ሰዓት እዚ። እዋ። ምክንያቱ ምስ ባዕልኻ ክገድፎ እየ ክትብሎም እሞ ሽዑ ካብቲ ንስኹም ናይ ትሕጋግካ ክጎድለሎም ይደልዩ እዮም እየ። ባዕልኻ ክገድፎ እየ ክትብሎምን ኪድ ክብሉኻ ናብቲ ዝመፅእ ክፍሊት በበይኑ እዩ፣ ወይ ኣብቲ ዝመፅእ ሕጋጋት በበይኑ እዩ፣ ይጎድል እዩ። ሕጂ ኣነ ግን ብከምዝን ከምዝን ክገድፎ ደልየ ወይ ዕፀውለይ ክብል እንድሕር ኮይኑ ብኣፉ ገለ ዘይኮነ ሕጋዊ ወረቐት ኣሎ። ኣብ ካብሎ ኣቤድ ይመፅእ እዚ ሰብ እዚ። ካብሎ ኣቤድ መፂኡ ኣነ ምክታብ ፒታሮን ወይ ምክታብ ሂትፓትሮት ደልየ ይብሎም። ወረቐት ናይ መሰናበቲ ካብ ስርሐይ ደልየ፣ እንታይ ኮንካ ከምዝን ከምዝን ምክንያት ብኸምዚ ወይ ወላ ምስ ዝመፅእ ዘሎ ሓድሽ ሕጊ። ኣብዚኣ ሚኪ ነቶም ኣስራሕቲ ድያ እዚኣ ሕቶ እዚኣ ትኸውን ዘላ? እቲ ሰራሕተኛ ድዩ ዝሓትት ዘሎ ናይ ዝሰጎኩምኒ ወረቐት ሃቡኒ ዝብል? ኖ፣ ኖ፣ እሱ እንተተሰጒጉ እዩ። ኣብኡ ኣይበፃሕናን። እዚ ባዕሉ ክገድፎ እንድሕር ደልዩ፣ ንኣብነት ኣነ ዕፀውለይ ኣይቅፅልን እየ፣ እቲ ናይ ቅድሚ ሕጂ ዕፀውለይ ወይ ከዓ እንድሕር ዘይትዓፅውለይ ኮንኩም ኣይቅፅልን እየ እንተኢልዎም፣ ሕጂ ንሶም ኣይንዓፅወልካ ኢና ክብልዎ ይኽእሉ እዮም። ክገድፎ መታን እቲ ስራሕ ኣነሲ ምስዚ ሓድሽ ሕጊ ክሰማማዓኒ ስለ ዘይክእል ወይ እውን ክተኣማመን ስለ ዘይክእል፣ ናይ ቅድሚ ሕጂ ማዕጸውለይ፣ ንሱ ምስ ዓጸኹምለይ፣ ምስዚ ሓድሽ ሕጊ ሓደ ኢለ ክጅምር ኢሎም ሕቶ ከቕርቡ ይኽእሉ እዮም ናብ ስርሖም። እዋ፣ እዋ። ሕጂ እቲ ስርሓዮም እንታይ እዩ ክብሎም? ሎ፣ ኣነ ፍቓደኛ ኣይኮንኩን ክዓጽወልኩም፣ ኖርማሊ ምትእስሳር የብሉን ንሱ፣ ስራሕኩም ቀጽሉ፣ ኣብ መወዳእታ እቲ ንበይኑ፣ እቲ ንበይኑ ገይረ እየ ዝዓጽወልኩም እንተኢልዎም፣ ከከም ድሌት ናይቲ ሰራሕተኛ። እዋ። ላ፣ ኪዱ ኣነ ይዓጽወልኩም እየ እንተኢልዎም፣ እሞ እንተዘይዓጺኻለይ ኣነ ክገድፎ እየ እንተኢልዎ፣ ኪድ ግደፎ እዩ ክብሎ። እዋ። ኪድ ግደፎ እንተኢልዎ፣ ተረዲኻኒ፣ እቲ ሰራሕተኛ ምስ ገደፎ፣ ናበይ ክመጽእ? ወይ ናብ ጠበቓ ብውልቁ ወይ ናብ ካብል ኣውቤድ እዩ ክመጽእ። ሽዑ እንታይ ክኸውን? እቲ ገንዘብ ልክዕ እቲ ዝረሃጸሉ ረሃጽ ኣይመጽእን እዩ። ስለ ዝገድፎ ዘሎ እዋ። ምግዳፍን ምስጓግን በበይኑ እዩ ዝኸፍል እዩ። ሕጂ እንድሕር ገዲፍዎ ባዕሉ ትሕጋግ የብሉን። ፈቲኻ ጸሊእኻ። እንታይ ደኣ ዘለዎ ኣሎ፣ ኬረንሽተልሙ፣ ፔንስያ፣ ቤት ኣብርሃም። ኩፍሻ፣ ገለ መለ ዝበሃል ኣሎ ብዙሕ ነገራት። ንሱ ጥራይ እዮም ዝህብዎም። ንሱ ከዓ ኣራርዮም ብዙሕ ክንድቲ ዝጸዓርዎን ክንድቲ ዝተጸበይዎን ኣይመጽእን እዩ። ስለዚ መጀመርያ ምስ ኣስራሕቶም፣ ኣነ ብውልቀይ ምስ ኣስራሕቶም ክረዳድኡ ክኽእሉ ኣለዎም። ቀስ ኢሎም፣ ስምዓኒ፣ እዚ ስራሕ ትፈልጠኒ ኢኻ፣ ክንዲ ዝሰሪሐ ከምዝን ከምዝን። ስለዚ ምስዚ ሓድሽ ሕጊ ብዛዕባ ትሕጋገይ፣ ዝኾነ ስራሕ እኳ ብዛዕባ ትሕጋግካ ክትዛረቦ ደስ ዝብሎ ስራሕ የለን። እዋ። ግን ምስዚ ሓድሽ ሕግስ ምስቲ ናይ ቅድሚ ሕጂ ዝነበረ ዓመታት ዝሰራሕክዎ ጻማስ እንታይ ምትእስሳር ኣለዎ? እንታይ ክገብር ኣለኒ? ኢሎም ቀስ ኢሎም ምሻለካ ኣብ ዝኾነ ስምዒት ናይ ምጉርፋጥ ከይኣተወ ከከም ብልሖም ክረዳድኡ ክፍትኑ ክኽእሉ ኣለዎም። እዋ፣ ብርድኢት። እንድሕር ላ ገለ ኢሎሞም መጺኦም ኣብ ካብሎ ኣቤት እሞ ኣነ ከምዝን ከምዝን ብሰላም መንገዲ መሰል ኣለዎም። ምስ ኣስራሕየይ ተዘራሪበ ስለ ዘይተረዳዳእና ኣነ እቲ ስራሕ ክገድፎ ደልየ ኣለኹ ይብልዎም። ተረዲኻኒ? እዋ። ሕጂ ክንደይ ሰሪሕኻ? ዓመት፣ 2 ዓመት። በቲ ዝሰርሕዎ ዓመት መንጽር ወደ ኣመት ገመድ ዝበሃል ኣሎ፣ መድለዪ ሰራሕተኛ እዋ። ወረቐት ጽሒፎም ካብ ካብሎ ኣቤት ኩላ እታ ትኸውን ወይ እታ ትበሃል ጽሕፍቲ ጽሒፎም መሊኦም ይህብዎም። ካብታ ንኣብነት ሎማዓንቲ ዕለት 11 እዩ ምሽ ዶ? ካብ ዕለት 11 ክሳብ ዕለት 11 ወርሒ 6 ወርሒ መድለዪ ሰራሕተኛ ሂበ ኣነ ካብዚ ስራሕ ክሰናበት ብሕጋዊ መንገዲ ይሓትት ኣለኹ እያ ትብል እቲያ ወረቐት ሒዝዋ ይህቦ ነቲ ሓላፊኡ። እዋ። እንታይ ኮንካ ክትገድፎ ደሊኻ ብሎ። ኣነ ሙታር ሎ እኪሉ ዋላ ዶ ናብ ዝኾነ ክኸይድ ደልየ ኢሉ ከመኽኒ ይኽእል ዶ? ናበይ? ካብዚ ሃገር ክወጽእ፣ ናብ እወ፣ ዝኾነ በቃ። ከምኡ ካብዚ ሃገር ክወጽእ ገለ ይከኣል እዩ፣ ግን፣ ገለ ገለ እንታይ እዮም ዝብሉ? ካርቲስቲሳ፣ ናይ እስኬ ምሽል ናይ ሰሎሜ ይብሉኻ ማለት እዩ። ህልኽ ናይ ኣየር ቲኬት ወይ ናይ ሳሎሜ ካብቲ እንዳ ኢሚግሬሽን ኬድካ ኣምጻልና፣ ካብዚ ዓዲ ድሕሪ ክንደይ ክትወጽእ ከም ዝተሰማማዕካ እዮም ዝብሉኻ። ኦልሬዲ ግን ንሽጣራ ኢልካ ከምኡ ገለ ጸቢብ እዩ ተኽእሎ ንሽጣራ ኢልካ። ሓቂ እንተዘይኮይኑ ኣይከውንን እዩ። ሓቂ እንተኾይኑ ሓቂ እዩ። ወረቐት ኣምጽእ ክብሉኻ እዮም፣ ክትቦም ኢኻ ካብ ሳሎሜ። ደሓን ሚኪ ሓወይ፣ ሕጂ ክነሕጽራ ምእንቲ ሚኪ፣ እታ ስራሕ ብድሌትካ ክትገድፋ ዝደለኻስ ከመይ ጌርካ ክትገድፋ ትኽእል? ንእሽተይ መብርሂ ጥራይ ሃቦም። በቃ ካብ ላውበዲ መጺኦም እዋ። ምስታቪት ፐትሩ ትበሃል ኣላ። እዋ። እዚኣ ይውከሱ። ካብ ላውበዲ መጺኦም ኣንሕና ምስታቪት ፐትሩ ደሊና። ከምዚኣን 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 ምኽንያት እታ ስራሕ ብድሌትና ክንገድፋ ደሊና ይብልዎም። እታ ወረቐት ጽሒፎም በሉ ህምኩሞም እታ ወረቐት ግን ሕጂ ኮንኩምን ትገድፍዋ። ካብዛ ዕለት እዚኣ ካብታ ትህብዎም መዓልቲ ወርሒ ወርሒ መድለይ ሰራሕተኛ ዕድል ሂብኩም ድሕሪ ወርሒ ናይ ምግዳፍ መሰልኩም ሕልው ይብልዎም። በዚኣ መንገዲ ከኣ ከይዶም ነስራሕቶም ሂቦም በታ ዕለት ዝሃብዋ መንጽር ኣብ ወርሖም ወይ ኣብ 3 ሰሙንን ከከም ግድምና ናይቲ ስርሖም እዩ ንሱ እዋ። ዝወሃብ። ግድን ኣይኮነን ወርሒ ዝወሃቡ ዓመት ዝሰርሑ። እዋ። ትሕቲኡ እውን ወፂኡ እዩ። ስለዚ ብኣ መሰረት ኣፍሊጦም ኣብታ መዓልቶም እታ ስራሕ ይገድፍዋ። ነቲ ስራሕ እዮም ሽዑ በል ኣነ ኣፍሊጠካ ዶ ብሕጋዊ መንገዲ ዶ መፅእካ በል ጉዳይ ዕፀወለይ ላ እንተኢሉ ካብ ላውቤት መፅኦም ከምዚኣን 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 ዕለት ከምዚኣ ዓይነት መሰማዕታን፣ መሰናበቲ ወረቐት ካብ ስርሐይን ሒዘ ከይደ ነይረ ተቐቢልኒ ኣፍሊጠዮ መዓልተይ ኣኺሉ ገዲፈዮ ኣለኹ ስራሕ። ስለዚ ግቡአይ ዕፀወለይ ኢለዮ ኣብኒ እንታይ ኢኹም ትሕግዙኒ ይብሎም። በታ ዝሃብዎ መንፅር ከዓ ባዕሎም ምስ ኣስራሒኡ ተዘራሪቦም እታ ትግብኦ ከምፅሉ ይኽእሉ እዮም። ሓራይ፣ ሚኪ ሓወይ፣ ብዛዕባ እስትሕጋግ ካብ ኣልዓልና ሓደ ሰራሕተኛ፣ ስጋብ ክንደይ ወርሒ ተሰሪሑ እዩ እስትሕጋግ ዝግብኦ? ኦኬ። ሓደ ሰራሕተኛ ሕጂ እዛ ሕቶ እዚኣ ዳርጋ ኣይትምልከተናን እያ ካብዚ ሓድሽ ሕጊ ንደሓር። እወ፣ ነዚኣ ከተብርሃ ኢለ እየ ሕጂ። እቲ ስትሕጋግ ካብዚ ሓድሽ ሕጊ ከም ዘየለ ገለ እንዳብራህካ ክትከይድ ስለ ዝደለኹ እየ። እቲ ሰብ ከዓ ክፈልጦ ኣለዎ። ግን እዚ ሕጂ ክንደይ እንተሰሪሕኻ እዩ እቲ ሕጋግ ዝግባኣካ፣ ገለ ናይ ቅድሚ ሕጂ ዝነበረ ሕጊ ጥራይ እዩ ዝምልከት ነይሩ። ሕጂ ካብታ ዝጀመርካላ እንድሓር እዩ እቲ ሕጋግ ዝምልከተካ። ካብታ ወርሒ ጌርካ ሓንቲ ግዜ ደሞዝ ትወሃባ፣ ካብኣ እንድሓር እዩ እቲ ሕጋግ ዝምልከተካ ማለት እዩ። ከመይ ተልካኒ፣ እቲ 16 ሚእታዊት ናይ ኣስራሓይን 20 ሚእታዊት ናተይን ወርሓዊ ዝኣቱ ኦልሬዲ ከም ትሕጋገይ ኮይኑ እዩ ምሽ ክሽፍን ተባሂሉ ኣትዩ ዘሎ። እዚ ብዛዕባ እዚ ሓድሽ ሕጊ ኢኻ ትዛረብ ዘለኻ? እወ፣ ብዛዕባ እዚ ሓድሽ ሕጊ እዩ። እወ። ብዛዕባ እዚ ሓድሽ ሕጊ እወ። እቲ ሕጋግ ካብ ክንደይ ይምልከተና ንዝብል ሕቶ ሲ ካብ ወርሕና ይምልከተና። ከምቲ ቅድሚ ሕጂ 9 ወርሒ ዓመት ገለ ኣይኮነን። እወ። ኣብ ወርሕና፣ ምኽንያቱ ገንዘብና እዩ። 16 ሚእታዊት ናይ ኣስራሒና፣ 20 ሚእታዊት ናትና ኣብ ባንክ ስለ ዝኣቱ ዘሎ ካብታ መጀመርያ ወርሕና። ስለዚ ካብ ወርሒ ኣትሒዝና ኢና ሓደ ኢልና ንጅምር ትሕጋግና ማለት እዩ። ኣርጂ 4 ወርሒ ሰሪሕና እንድሕር ተሰጊግና ኣብዚ ሓድሽ ሕጊ እወ። ናይ 4 ወርሒ 15 ሚእታዊት ናይቲ ስራሐይ፣ 20 ሚእታዊት ናተይ ኦልሬዲ ባንክ ኣትዩ ኣሎ። ኣይትሓትትን ኢኻ ዝኾነ ነገር። ኣይትሓትትን ኢኻ፣ ኢድካ ሓፂብካ ከምታ ዘለኻ ኢኻ፣ ከምታ ዝኣተኻ ኢኻ ትወፅእ። ገንዘብካ ኣብታ ባንክ ዘለዋን ዘየለዋን ጥራይ ቸክ ትገብር። ኦኬ። ቁፅሪ ክወሃብ እዩ። በቲ ቁፅሪ መሰረት ካብታ ባንክ ከይድካ እቲ ንስኹም ሒሳብኩም ትሓቶም ክንደይ በፂሑ ከም ዘሎ እቲ ገንዘብ። እወ። ሓቂ ድዩ ሕሊፍዎ እቲ 15 ሚእታዊት ጥራይ ተረጋግፅ። በቃ፣ ድሕሪ 3 ወርሒ እንድሕር ስራሕ ዘይተሰማሚዕኻ ኣብ ካልእ ትቕፅል ከም ዘለዎ ማለት እዩ። ምስኡስ ዘዛርብ የብልካን ማለት እዩ። ኦኬ፣ ከምዚ ሕጂ እስትሕጋግ ይሕዘካ እንዲ ገለገለ ሰባት 2 ዓመት ተሰሪሖም ክገድፍዎ ደልዩ እሞ ባዕሎም ተገዲፎም እሞ ቁሩብ ገንዘብ ንኸይመፆም ሰጊኦም ከይፈተዉ ይቕፅሉ ናብቲ ስራሕ። ኣብ ዝመፅእ ዘሎ እወ። ሕጂ ሓድሽ ሕግታት ሲ ዋላ ገዲፍካያ ጠንጢንካያ ትኸድካ ጥራይ ገንዘብካ ኣትዩ ደይኣተወን ኣረጋጊፅካ ክትገድፎ ትኽእል ኢኻ ማለት እዩ። ትኽእል ኢኻ። ሕጂ እዚኣ ሓዳስ 20 ሚእታዊት ነዚኣ ጥራይ ውፅኢት ኣላታ። ነዚኣ፣ ነዛ ከምዚ ዓይነት ኣጋጣሚ ጥራይ። እዚኣ ጥራይ ገለገለ ሰባት ኣለዉ፣ 9 ወርሒ ምሽ ገብሩ። እሳ ጥራይ እያ። እወ፣ 9 ወርሒ ምሽ ገብሩ፣ ዓመተይ ክመልኣ ኢሎም ከፍይዎም ከሎ ተጨኒቖም ይፀንሑ እዮም ዓመት ነታ ትሕጋግ ክብሉ። ሕጂ ግን ከምኡ ዝበሃል ነገር የለን። ወረ ገለ ገለ በለባይት ኣለዉ፣ ሚካ ሓወይ፣ 8 ወርሒ፣ 7 ወርሒ ምስ ገበርካ እስትሕጋግ ንኸይትወፅእ ይሰጉኻ። ኢሎም ዘውፅኡ እውን ኣለዉ። እወ፣ ሕጂ ግን ከምኡ ዝበሃል የለን። ይስጎጉኻ፣ የቐፅሉኻ፣ ንዕኦም እዩ ዝምልከት። ንስኻ ካብታ ሓደ ኢልካ ዝጀመርካላ ዕለት ኣብ ወርሕኻ ደሞዝ ትቕበለላ፣ ካብታ ሽዓ እታ ክንዲ ትሕጋግካን ክንዲ ጥሮታኻን ኣብ ባንኪ ግዒዛ ዘላ። ስለዚ 3 ወርሒ ግበር፣ ዓመት ግበር፣ ትሕቲ ዓመት ግበር፣ ከምቲ ናይ ቅድሚ ሕጂ ዓመት ኣይገበርኩን፣ ትሕጋግ ዘይብለይ ከይሰጉኒ ኢልካ ደሰክፍ ነገር የለን። እዚኣ ሓንቲ ከም ንእሽተይ ኣላ እምበር ካልእ ገንዘብካ ኣብ ጊዝኡ። ሕራይ፣ ሚኪ ሓወይ፣ ክሓታ ደልየ ዘለኹ እንተ ደኣ ሃልያ፣ ንበል ኣብዚ ሓድሽ ሕጊ 5፣ 6፣ 7 ወርሒ ሰሪሕና ኣለና። ምስቲ በለባይት ኣይተሰማማዕናን ብዝኾነ ምኽንያት ገዲፍናዮ ኣለና እቲ ስራሕ። ኧረ። ናይቲ ዝሓለፈ እስትሕጋግ ክንወስድ ከለና ባዕሉ እዩ ገዲፍዎ ብዝብል ምኽንያት ዝኾነ ጸቕጢ ከምጸልና ይኽእል ዶ ወይ ዝኾነ ጸገም ክመጸና ይኽእል ዶ? ምስቲ ናይ ዝሓለፈ? እወ፣ ነቲ ናይ ዝሓለፈ ንክትወስድ ሲ ኣብዚ ሓድሽ ሕግስ 4 5 ወርሒ ምስ ሰራሕካ ተገዲፍካዮ እቲ ስራሕ። ያ፣ እዚኣ ብጣዕሚ ጽብቕቲ ሕቶ እያ። ኬን፣ ብርግጽ ምትእስሳር ክህልዎ እዩ። ምኽንያቱ እስኻ ደሓን ናይዘን 4 ወርሒ ድሕሪ እቲ ሓድሽ ሕጊ ምምጽኡ እሰን ደሓን ከይደን ኣለዋ። ባዕሉ እዩ ገዲፍዎ፣ ነቲ ናይ ቅድሚ ሕጂ እውን ኣይክሽፍነሉን እየ ኢሉ ንኽካታዕ መሰል ኣለዎ እቲ ስራሕ ኢኻ። ትኽክል። በዚኣ ክቋርንዎ እዮም ነቲ ሰብ፣ ተረዲኻኒ? ያ። እዚኣ ሕጂ እንታይ ኮይና ኣላ? በቲ ንእሽተይ ኣውንታዊት ነገር ምሽ ረኺብና ጸኒሕና። እወ፣ በዚ ኸዓ ሒዛትና ንዓ እንዲያ በዚ ኸዓ ኣሉታዊት ኮይና፣ ከምዚ ኣጸጋሚ። መሸንቆቓ ኮይና፣ ተረዲኻ ኣለኻ? እወ። ከምዚ በቃ ኣግፊሕኻ ኣብ ካንቸሎ ተኣስራ ደርሆ። እወ። ከምኡ ዓይነት እዩ በቃ፣ ጭንጭራ ዓበደ እቲ ታሽሙ። እቲ ሕጊ በቃ ልክዕ ረእዮ። በቲ ኣውንታዊ ትረኽበሉ ንእሽተይ፣ በቲ ኸዓ ዕጽፊ ናቱ ዓጋቲ ኮይኑ ይጸንሓካ። ግን ጸገም ክኸውን እዩ። ባዕሉ ገዲፍዎ ክብል እዩ። ትኽክል። ናይ ቅድሚ ሕጂ ዝነበረ እስትሕጋግካ ንኸየሕድገካ ወይ እውን ፓኾት ከይመጸካ ወይ እውን ውሕድ ኬን፣ ንኸይመጸካ ግን ሓንቲ ክንፈልጣ ዘለና ክትሓትት ኢኻ ዘለካ ማለት እዩ። ኬን፣ ሓንቲ ግን ክንፈልጣ ዘለና፣ ስራሕ እንድሕር ገዲፍናዮ፣ ወላ ሓንቲ ኣይግባኣናን ማለት ኣይኮነን። ኣሎ ዝግባኣና። ካብቲ ዝግብኣና 20 ሚእታዊት ወይ 30 ሚእታዊት ጥራይ እዩ ዝጎድለና። ባዕልና እንድሕር ገዲፍናዮ፣ ተረዲእካ ኣለኻ? ኣለኻ ምሳይ? እወ ሚኪ፣ ቀጽል። ማዕጾ እንድየ ከፍታ ጸኒሐ፣ ሰበይተይ መጺኣ። ቀጽል። ስለዚ ስለ ዝገደፍካዮስ ኣይግብኣካን ማለት ኣይኮነን። እታ ሓንቲ ትሕጋግ ጥራይ እያ ዘይትግብኣካ። ሕጂ እቲ ትሕጋግ ይፈላለዩ፣ ከከም ብዝሒ እቲ ገንዘብ ትኽፍሎ ዝነበርካ። እወ፣ ከምኡ ወይ እቶም ኣስራሕትኻ ብግቡእ ዶ ከፍሉኻ ነይሮም፣ እንታይ ዓይነት ኣከፋፍላ ይኸፍሉኻ ነይሮም? እንድሕር ከፍሉኻ ነይሮም እኮ ውሑድ እዩ ዝመጽእ፣ ዋላ 5 ዓመት ስራሕ ብግቡእ እንድሕር ከፍሉኻ ነይሮም፣ ግድነት ኣይኮንካን ብዙሕ ገንዘብ ክትጽበ። ንስኻ እንድሕር ብግቡእ ወርሓዊ ወይ ዓመታዊ እቲ ክግብኣካ ክወሃበካ ዝግባእ ነገራት ይዓጽዉልካ ነይሮም፣ ብዙሕ ኣይኮነን ዝመጽእ ገንዘብካ። ስለዚ ግን ስለ ዝገደፍክዎ ኣይግብኣንን እዩ ዝበሃል ነገር የለን። ዋላ ምስምማዕ ስኢንካ እውን እኮ ስራሕ ትገድፎ ኢኻ። ምስምማዕ ስኢንካ ኣብ ስራሕ። ስለዚ መጺእካ ጥራይ ንስኻ ብሕጊ መንገዲ ጥራይ ሓገዝ ድለ እምበር፣ እቲ ዘጋጠመ ኩሉ ትነግር፣ ብኡ መንጽር ንዕኡ ተሃሳይስ ኣይኮነን እቲ ሰብ። ስለዚ ንሓንጎሉ ኣነ እንተገዲፈዮ ኣይወሃበንን እዩ ቅርሺ ገለ ኢሉ እሚኑ ሱቕ ንኸይብል ንእግረ መገድኻ እዚኣ ኣሕልፈሎም። ሓራይ፣ ምናልባት ሚኪ ሓወይ፣ ክንዘራረበላ ጸኒሕና እኳ ጸኒሕና እንዲና፣ ኣይመለስካለይን ሓሊፍካ። ትሕጋግ ናይ ዝሓለፈ ሲ ክሳብ ክንደይ ወርሒ ንዝሰርሑ እዩ ዝምልከት? ናይ ዝሓለፈ ካብ 11 ወርሒ ንላዕሊ እዩ። ካብ 11 ወርሒ ንላዕሊ። እወ፣ እቲ ዝያዳ ካብ ዓመት እዩ። ካብ እቲ ቀንዲ ማለት እዩ፣ ፓወር ናይቲ ትሕጋግ፣ በቃ ሙሉእ 100 ካብ 100 ትሕጋግ ይግብኣኒ ኢልካ ክትካትዓሉ ትኽእል፣ ካብ 12 ወርሒ ንላዕሊ እዩ። እቲ ካብ 9 ኣሎ፣ ካብ 9 ክሳብ 12 እንዲ፣ ሕጂ እቲ ሚእታውነቱ ግን ይፈላለ እዩ። 9 ጸኒሕካ፣ 9 ዝሰርሐን 10 ዝሰርሐን 12 ዝሰርሐን፣ ካብ 9 ክሳብ 12 ፍልልይ ኣሎ እምበር፣ እቲ ትሕጋግ ካብ 9 ንደሓር እዩ ዝጸሉ፣ ዝስማዕ ወይ ዝድሀ፣ ካብ 9 ንደሓር እዩ። ግን እቲ ሚእታውነቱ ወይ እቲ ትረቱ ካብ ዓመት ንደሓር እዩ እቲ ሓይሊ ዘለዎ ውጽኢት ናይ ትሕጋግ ማለት እዩ። ተረዲእካኒ? ናይ 9 ግን ምስቲ ዝግብኣና ኩሉ ዓንተበይ ዝገለጽኩልካ ደማሚሮም እዮም፣ ፐንስያን፣ እዚ ፒትስዊሚን ኢሎም ብሓንሳእ ጠርኒፎም እዮም ዝነግሩኻ። ልክዕ ድሕር ከምዚ ናይ ድሕሪ ዓመት ምስ ገበርካ በበይኑ ገይሮም ኣይኮኑን ዝድምሩልካ። ካብ 9 ክሳብ ዓመት ብሓደ እዮም ዝድምሩልካ። ካብ ዓመት ንደሓር ግን በይኑ ማለት እዩ። ትሕጋግ ርእሱ ክኢሉ እዩ ኣሃዱ ኢሉ ብቁጽሪ ዝጽዋዕ ማለት እዩ፣ እቲ መጠን ገንዘብ። ሕራይ፣ ሚኪ ሓወይ፣ ምናልባት ኣብዚ ናይ ሓድሽ ሕጊ መጺኡ ዘሎ፣ ከም ቀደምና ቱሉሽ ክወሃበና ድዩ? እወ፣ ክወሃብ እዩ። ኣብ ናይ ካብሎ ኣቤል ቅድሚ ሕጂ እንተሪኢኹማ ነርኩም ቪድዮ ሰዲድና ነርና። ኣብኡ ኣብቲ ኮመንት ኣላ እኮ እታ ትሉሽ ብሕጂ ንወሃባ ትሉሽ ተሰሪሓስ ሰባት ሪኦማ ንኽጸንሑ ኢልና ኣብቲ ኮመንት ጌርና ኣለና። ዋላ እውን ናይ ገዛ ርእሳ ሼር ጌርና ኣለና እታ ትሉሽ። ደሓን ብዝያዳ ንዓይ ስደደለይ እሞ ኣብዚ ንኸዓ ሼር ክብለሎም፣ ክርእይዋ ክእሉ እዮም። ግን እዚ ትብሎ ዘለኻ ትሉሽ ካብ ኩሉ ኣስራሓይ ሓንቲ ዓይነት ትሉሽ ክመጽእ ማለት ድዩ ንኩሉ ሰራሕተኛ? ኖ። ኣብዚ እኮ ክንዝንግዖ የብልናን። እቲ ሕጂ ዝቑረጸና ዘሎ ገንዘብ እኮ ክተርፍ ማለት ኣይኮነን እኮ። እዚ ሕጂ ዝቑረጸና ዘሎ 14 ሚእታዊት። እዋ፣ እዋ፣ እዋ። ኦኬ። ተረዲእካ ኣለኻ? ያ። እዚ ሕጂ ዝቑረጸና ዘሎ ቅድሚ ሕጊ ምምጽኡ ዝቑረጽ ዝነበረ ናይ መሳክናሳ፣ ናይ ቢትዋኽ ሩፊኢ፣ ናይ ቢትዋኽ ሎሚ፣ እዚ ዝቑረጽ ዘሎ 14 ሚእታዊት ክቑረጽ እኳ እዩ። ክቕጽል እኳ እዩ ከም ዘለዎ እዚ። ኣብ ልዕሊ እዚ እኳ እቲ 20 ሚእታዊት፣ ካብቲ ኔቶ ገንዘብና እኳ እቲ 20 ሚእታዊት ናብ ባንክ ክኣቱ። ኦኬ። ተረዲኣትካ? ያ፣ ያ። ስለዚ ሲ ምስዚ ዝቑረጽ ዘሎ 14 ንዕኦም ዝወስድዎ፣ እቲ 20 ከዓ ንዓ ክነቕምጠልኩም ኢሎም ዝወስድዎ ሲ 34 እዩ ዝቑረጽ ዘሎ። ብዘይካ እቲ 16፣ እቲ 16 መግደፎ ኣይናትናን እዩ፣ እሱ ዘእትወልና ናብ ባንኪ እዩ። እቲ 14 ዘሎ ኣካይዳ ክቕጽል እዩ ከም ዘለዎ። እቲ ናቶም ኣይቀየረን። ናትና ጥራይ እዮም ቀይሮም ዘለዉ። ንገንዘብና ጥራይ እዮም ቀይሮም። ቀይሮሞ ዘለዉ። እቲ ናቶም ኣካይዳን ኣቆራርፃን ከም ዘለዎ እዩ ክቕፅል። እወ፣ ሕጂ ምናልባት ሚካ ሓወይ፣ ቆሪፀካ ደኣ እምበር ሶሪ፣ ብዛዕባ መሰኽነሳ ኸ ክቁረፅ ድዩ? እሱ ከም ቀደም እሱ እንደሞ ዝብለካ ዘለኹ። እሱ እኳ እቲ መሰክናሳ ሕጂ ዝቑረፀና ዘሎ ክቕፅል እኳ እዩ። ከም ዘለዎ እኳ እዩ ክቕፅል እዚ። ኣብ ልዕሊኡ እዚ ሓድሽ ሕጊ ተባሂሉ ዘሎ ማለት እዩ። ኣብ ልዕሊኡ እዚ 20 ሚእታዊት ክውሰድ። ንሱ እኳ እዩ ዝብለካ ዘለኹ። ካብቲ ኔቶ፣ ኔቶ ማለት እቲ ናይ መወዳእታ ፅሩይ ገንዘብና ዝመፀና እዩ። ንኣብነት ኣብዚ ሰዓት እዚ ሓደ ኤርትራዊ ናይ መሳክናሳ፣ ናይ ዶ፣ ናይ ዶ፣ ናይ ዶ፣ ናይ ኩሉ ተቆራሪፁ 4000 እንድሕር ፅሩያት ዝመፅኦ ነይረን፣ ካብዘን 4000 20 ሚእታዊ እዩ ክቁረፆ። ክንደይ ሒዙ እዩ ክመፅእ? ካብዘን 4000 ብውሕድ ሸውዓተን ገለን ክመፅእ እዩ ናይ 20 ሚእታዊት ደምሮ። 20 ሚእታዊት ሲ ካብቲአን 600 ገለን ኣቢሉ ክመፅእ እዩ። 3400፣ 3880 ከባቢ ጥራይ ሒዙ ገዝኡ ክኣቱ፣ ተረዲእካኒ? 3400፣ 3380 ከባቢ። ካብቲ 4000 ኔቶ ዝነበረ እዩ እቲ 20 ሚእታዊት ክቑረፅ። እቲ ናይ ቅድሚ ሕጂ መሳክናሳ ዝቑረፀና ዝነበረ ክተርፍ ማለት ኣይኮነን። እቲ ቀንዲ ፀገም ኮይኑ ዘሎ ከዓ እሱ እዩ። እቲ ሰብሲ ብኸመይ ገይሩ እዩ ክናበር፣ እንታይ ዓይነት ህይወት እዩ ክሕልፍ ኢሉ ኩሉ ሰብ ዓቕሉ ፀይብዎ ዘሎ እዚ እዩ ቀንዲ ጠንቂ። እቲ ንፅዮምስ ይድርቡልና እዮም ዘለዉ ሽግር እምበር እቲ የቃልልዎ ወላ ሓንቲ ነገር እዮም ዘይገብሩ ዘለዉ። ኣራይ ሚካ ሓወይ፣ ምናልባት እዚኣ 20 ሚእታዊት ክቁረፅ ተኮይኑ እቲ ገንዘብካ ግድን ናብ ባንክ ክሓልፍ ኣለዎ ማለት እዩ። ወላ ብቸክ ሃቡኻ፣ ንበል ንኣብነት ንዓይ ቸክ ሂብኒ ኣሎ እቲ በላባይት ናተይ። ኣነ እዛ ቸክ ዝሃበኒ እንተሸይጠያ፣ ሒዝካኒ ኣለኻ፣ ፅቡቅ ጌርካ ሓዘኒ እዛ ሕቶ። ሸይጠያ ኣለኹ እታ ቸክ፣ ገንዘብ ወሲደ ኣለኹ፣ ዋላ ዝቁረፅ ወሲድለይ ኣሎ እቲ ናይ ቸክ ዝገዝእ። ስለዚ ንዓይ ብኸመይ እዮም ክረኽቡኒ ዝኽእሉ እቲ 20 ሚእታዊት? 20 ሚእታዊት መሳክናሳ ብኸመይ ድዮም ዝረኽቡኻ? ኦኬ። መሳክናሳ መጀመርያ ክወስድዎ እሞ? እወ፣ መጀመርያ ኣብቲ ትሉሽ ጥራይ እዮም ፅሒፎም ክነግሩኻ እምበር፣ ድሕሪ እቲ 14 ሚእታዊት መሳክናሳ ምቑራፆም፣ ናይ ቢትዋክ ሎሚ፣ ቢትዋክ ሩፊ፣ ኩሉ ኦልሬዲ ምቑራፆም። ባላባይ ናተይ እዩ ዝቆርፀለይ ማለት እዩ ባዕሉ። ባላባይት ናትካ ልክዕ ከምታ ትሉሽ ቆራሪፁ ዝህበና ዘሎ፣ ከማ እዩ እሳ ከዓ እተን 20 ሚእታዊት ከም ዝሓለፋ ናብ ባንኪ ገይሩ፣ ካብተን ኔቶ ናትካ፣ ካብአን 20 ሚእታዊት ኣጉዲሉ ከዓ እተን እጃምካ ኣብታ ትሉሽ እዩ ፅሒፉ ክህበካ። እታ ትሉሽ ራእይ ኢኻ ደሓን ከመይ ዓይነት ኣካይዳ ከም ዝኾነት። ልክዕ ከምዛ ዘላ እያ። እተን 20 ሚእታዊት ከዓ ካብታ ኣብ መወዳእታ ፅሕፍዋ ዝነበሩ ቅድሚ ሕጂ ፅሪቲ ገንዘብና ካብኣ እዮም ብ20 ሚእታዊት ሕሳብ ደሚሮም ኣጉዲሎም ኣብ ትሕቲኣ ፅሪቲ ገይሮም ዝህቡና። እታ ትሉሽ ኣብቲ ናይ ካብሎ ኣቤት ፔጅ ሸር ገይሮም ኣለዉ። ልክዕ ከማ እያ። ኦኬ፣ ክቡራት ተዓዘብትና፣ ምናልባት ሓውና ሚካኤለ ኣብ ካብላ ኦቤድ ዝሰርሕ ስለ ዝኾነ፣ ነዚ ሓድሽ ሕጊ ኣብ እስራኤል ዝበሃል ዘሎ ብዛዕባ ምጽዳቕን ዘይምጽዳቕን ካልእ ሕቶታት ዝኣመሰሉ ክምልሰልና ዝዓደምናዮ ሰብ ስለ ዝኾነ፣ ምናልባት ካልኦት ሰባት እውን እትድውሉለይ ኣለኹም፣ I know about that። ግን እዛ መደብ ንዕኡ ነቲ ሰብ ብሩህ ንክገብረልና ብምባል ስለ ዝዓደምክዎ፣ ዝኾነ ቴሌፎን ክቕበል ኣይክእልን እየ። ዝሕተት ሕቶታት እንተሎ ግን ኣብ ኮሜንቲ ዝሓተትኩሞ እንዳነገርክዎ ይኸይድ ኣለኹ። እቲ እሱ ብዓቕሙ ክምልሶ ዝኽእል፣ ንሕና ዘይንፈልጦ ካብ ካልኦት ሰባት ዘረባ ተተሸኪምና ምቅላዕ ዘይኮነስ፣ ካብቲ ኣብቲ ጥቓ ስራሕ ዘሎ ሰብ እቲ ሓቀኛን ቅኑዕን ዝኾነ መልእኽቲ ምውሳድ ዝበለጸን ተመራጽን ስለ ዝኾነ እየ ንሚካኤላ ሓውና ቆጺረ፣ ነዚ ሕብረተሰብ ርዱእ ዝኾነ ወይ እውን ሓደ ልዙብ ዝኾነ ግብረ መልሲ ወይ እውን እቲ ዘሎ ኩነታት ኣብ እስራኤል ዘጋጥም ዘሎ ብዛዕባ ዝኾነ ይኹን ሃስያታት፣ ማለት ብዛዕባ 20 ሚእታዊትን 16 ሚእታዊትን ካብ በለባይ ዝቁረጽ፣ ካልእ ብዛዕባ ኣስተሓጋጋትን ዝምልከት ክንሓቶ ጸኒሕና። I think ኩሉ ንዓይ ዕጉብ እዩ ሚካኤላ ሓወይ፣ እዚ ዝሓተትኩኻ ሕቶታት ኩሉ ተመሊስለይ እዩ። ብጣዕሚ እየ ዘመስግነካ። ብምቕጻል ኣብ ካብላ ኦቬድ ከም ትሰርሕ መጠን፣ ሚካ ሓወይ፣ ካብላ ኦቬድ ናይ ጸገም ዘጋጠሞምን ናይ ሽግር ዝመጾምን ሰባት እዩ፣ እንተዘይተጋግየ ማለት እዩ። ከምዚ ሽግር ኣጋጢሞምስ መፍትሒ ንክደልዩሉ እዮም ናባኹም ዝመጹ። ሚካኤለ ኣብቲ ካብላ ኦቬድ ከም ተርጓማይ ኮይኑ እዩ ዝሰርሕ። ኣለኻ ዶ ሚኪ? ኣለኹ። እወ፣ ካብላ ኦቬድ ኣብዚኣ ክምልኣልካ፣ ሽግር ናይ ስራሕ፣ ንስራሕ ዝምልከት ጥራይ ማለት እዩ። ኣብ ንሰራሕተኛ? እወ፣ ንስራሕ፣ ኣብ ስራሕ ዝኾነ ኣብ ስራሕ፣ እወ። እቲ በለባይት እንተኾይኑ፣ መሰል ሰራሕተኛታት እንተተጋሂሱ ብሓጺሩ። እወ፣ ብዙሕ ሽግራት እንዲ ዘሎ ኤርትራዊ ኣብዚ ዓድስ ብዙሕ ሽግር እዩ ዘለዎ። ሕጂ ግን ካብ ላቤት ቀንዲ ዕይኡ ኣብ ስራሕ ሽግር ዘጋጠሞም ሰባት እዩ ቀንዲ ዕይኡ። ምስ ስራሕ ምትእስሳር ዘለዎ ማለት እዩ። ምስ ጻዕዱ፣ ምስዞም ደቂ እዚ ዓዲ ዝሰርሕ ኤርትራዊ ምስኦም ዘጋጠሙ ሽግራት እዩ ዝፈትሕ። እቲ ካልእ ካብ ስራሕ ወጻኢ ኣብ ናይ ውልቃዊ ህይወት ወይ ውልቃዊ ኣጋጣሚታት ወይ ሽግራት ብዙሕ ኣብ ከምኡ ዓይነት ኣይሳተፍን እዩ። ኣብ ከምኡ ዓይነት እዞም UN ሆትላይን፣ እዎ፣ ኣሳፍ፣ ነዘን ደቂ ኣንስትዮ ማለት እዩ ኣሕዋትና፣ ንሶም እዮም ቀንዲ ኣብኡ፣ እዘን መሲላ እየን ቀንዲ ኣብኡ ንጥፈታት ዝገብሩ። ካብ ላቤት ግን ነፍሲ ወከፍ ሰብ ኣብ ትሕቲ ጻዕዱ ተቖጺሩ ዝሰርሕ ኣብ ስርሑ ሽግር ምስ ዘጋጥሞ፣ ምሕጋግ ይኹን፣ ሓደጋ ይኹን፣ ማህረምቲ ይኹን፣ ኩሉ ነገራት እዩ ዝሽፍን። ኦኬ፣ ሚኪ ሓወይ፣ ኣነ ሕቶታተይ ወዲአ ኣለኹ። ምናልባት ንጽርቲ ክትከውን ኣብ ቀዳማይ እውን ጠቒስናያ ስለ ዘበልና፣ እቲ ሕጊ ብቤት ፍርዲ ተወሲኑ ዶ ኣይተወሰነን፣ ቁሩብ ኣብርህ ኣብለልና ንእሽተይ። ኣቢልናያ እንዲና፣ ሰሚዕናያ እንዲና ቀዲምና፣ ግን እዞም ሕጂ ዝኣተዉ ስለ ዘይሰምዕዋ። ብሕጊ ወይ እውን ብቤት ፍርዲ ተሃቲሙ ድዩ ወይ እውን ጸዲቑ ድዩ? ኣብርህ ኣብለልና ሚኪ ሓወይ። ያ፣ እወ፣ ክሳብ ሕጂ ብቤት ፍርዲ ኣይተወሰነን፣ ማህተም ኣይተገብረሉን፣ ቤት ፍርዲ ኣየጽደቖን። ቤት ፍርዲ ንዕኡ ዝኸውን ግዜ ኣይረኸበን። ክሳብ ሕጂ ኸኣ ቤት ፍርዲ ኣይበጽሐን እዚ ጉዳይ እዚ። እዚ ጉዳይ እዚ በቶም ዘውጽእዎ ፈጸምቲ ጥራይ እዩ ዘሎ። ኦኬ፣ በቶም ዘውጽእዎ ናይ ክብረት ክነሰት በቲያ ሜሪ ገለ ትበሃል ኣላ፣ እቲያ ሓንቲ ጨዳሪት ሰብ ናይ ኣዝያ ተኻባይት ናይ ስደተኛታት። ንሳ እያ ቀንዲ ኣበራቢራቶ እቲ ጉዳይ ክውን ንክኸውን ቤት ፍርዲ ግዜ ክሳብ ዝረክብ ቅድሚ ቤት ፍርዲ፣ ንቤት ፍርዲ ዘጸቢ ምኽንያት የብልናን ኢላ ክውን ንክትገብር ምስቶም ዓጀብታ እያ ኣተግቢራቶ ዘላ። ኣይ ሆፕ መዓልቱ ሓልዩ ኣብ ቤት ፍርዲ ምስ በጽሐ ከኣ ከም ኩሉ ደላይ ጽቡቕ እቲ ቤት ፍርዲ ክነጽጎ እዩ ዝምነ ዘሎ። ብሓባር ከኣ ክንሪኦ ኢና ማለት እዩ። ክንደይ እዩ ክወስድ? ብሕጂ ብወርሒ ድዩ ክልተ ወርሒ ድዩ ኣብ ቤት ፍርዲ ክነበጽሕ ኣይተፈልጠን። ዝኾነ ሓበሬታ ዝወጸ የለን። ኦሬዲ ግን እዚ ወጺኡ ዘሎ ሕጂ እዚ ኮይኑ ዘሎ ብተኣሽሙ ኣይኮነን። ብቤት ፍርዲ ኣይኮነን። ጽንሓኒ እስከ ሓንቲ ግዜ። ሓራይ። ይርዳእና ሚካ ሓወይ፣ ኣብ ስራሕ እንከለኻ ኢና መንጎ ኣብ ስራሕ ስለ ዝኾንኩ እንድዩ። ኦኬ፣ ኣለኹ ምሳኻ። ሕራይ፣ ሶሪ፣ ኣብ ስራሕ ከም ዘለኻ ይፈልጥ እየ። ኣማራጺ ስለ ዘይብልና ኢና ካብ ፍርቂ ስራሕካ ኣውፂና ነዚ ሕቶታት እዚ ክንሓተካ ፍቓደኛ ብምዃንካ ሚካ ሓወይ ብጣዕሚ እየ ዘመስግን። ኣነ ብወገነይ ሕቶታተይ ወዲአ ኣለኹ። ምናልባት ኣብ መወዳእታ ክትብሎ ትደሊ ወይ መልእኽቲ ከተመሓላልፎ ትደሊ እንተሎ፣ ሃየ እነሆ መድረኽ። እቲ ዝበሃል እኳ ኩሉ ተባሂሉ እዩ፣ ተሓቲቱ እዩ። ኣይ ሆፕ ኣነ ኸዓ መሊሰዮ ክኸውን ብዓቕመይ ተስፋ እገብር። በተን ኣነ ክሳብ እዛ ሰዓት እዚኣ ፈሊጠየንስ ከረድአን ወይ ከረድአለን ይኽእል እየ ዝበልክወን ቃላት ወይ ዝበልክወን ሓሳባት ተረዲእዎ ክኸውን እቲ ህዝቢ ተስፋ ይገብር። ካልእ ወላ ሓንቲ ዝብሎ የብለይን። ሓንቲ ክብሎ ዝኽእል ግን እቲ ህዝቢ ብቤላ ቤለው ዓይነት ወረ ኣይእመን፣ ብዝያዳ ይሕተት፣ ይፍለጥ፣ እቲ ሜድያ ይፍለጦ፣ ይምጻእ፣ ኣብ ዝኾነ ቦታ ሓገዝ ክረኽብሉ ዝኽእሉ ትካላት ከይዶም እንታይ እዩ፣ ከመይ እዩ ምባል ዝበለጸ ይመስለኒ። ካብ ገሊኦም ከላእ መኣስ ከይተግብርዎ ይብሉ፣ ገሊኦም ብዙሕ ነገራት ስለ ዘሎ ምፍላጥ ጥራይ ንእግረ መገደይ ክብል ይደሊ። ካልእ ካብዚ ውፅእ ኢለ፣ I don't know፣ ምስቲ ግዜ ምንውሑ እውን ይኣኽለና እዩ። ነዚ ዝተበልናዮ ጥራይ ሰሚዕና ተረዲእና ክንቀስም ተስፋ ገብር። የቐንየለይ ወዲ ዓብለል፣ ነቲ ህዝቢ ሓሊኻ ክንድዚ ንስኻ እውን ግዜኻ ሰዊእካ ከተብርሃሉ ምድላይካ። ቴንክ ዩ ሚካ ሓወይ። ብዝኾነ ብዝያዳ እቲ ሕጊ ተግባራዊ ክኸውን ኣይክኸውንን ምናልባት ክንሪኦ ኢና ኣብ ዝመፅእ ዘሎ ኣዋርሕ እውን ዳግማይ ክዕድመካ እየ ግድነት፣ ምክንያቱ ንስኻ ኣብኡ ስለ ትሰርሕ ከም ተርጓሚ ኩሉ ነገር ክትፈልጥ ስለ ትኽእል፣ ኩሉ ነገር ክትፈልጥ እንተዘይከኣልካ እኳ ብዓቕምኻ ግን እቲ ዘሎ ኩነታት ካባና ዝሓይሽ መልእኽቲ ክተምፀና ስለ ትኽእል፣ ንስኻ እውን ከምዚ ኢልካ ንሕብረተሰብካ እቲ ዘሎ ኩነታት ክትገልፅ ምኽኣልካ ብጣዕሚ እየ ዘመስግነካ። ቴንክ ዩ፣ ቴንክ ዩ። ኦኬ፣ ወዲ ዓይኖም የቐንየለይ። ቴንክ ዩ ሚካ ሓወይ። ሓራይ። ባይ፣ እሺ፣ ባይ። ባይ፣ ቴንክ ዩ፣ ባይ። ሓራይ ክቡራት ኣሕዋት፣ ኣነ ሕጂ ስራሕ ክኸይድ ስለ ዝኾንኩ እምበር ዕድል ምሃብኩም ክትዛረቡ ብዙሓት ሰባት እውን ትድውሉለይ ስለ ኣለኹም፣ I know about that። ግን ኣነ ሕጂ ንስራሕ ክኸይድ እታ ዘላ ንእሽተይ ዕድል ምስ ሚክ ተዘራሪብና እንታይ ይመስል እቲ ቁኑዕ ዝኾነ መልእኽቲ ንህዝብና ነመሓላልፍ ስለ ዝተባሃልና ካብታ ዘላትና ተኣሽሙ ጌርና እዚኣ መደብ እዚኣ ጌርናያ ማለት እዩ። ብዝኾነ ዝኾነ ሕቶን ርእይቶን እንተለኩም ንዓኹም እውን ኣብ ኮሜንት ጸሓፍዎ እሞ ኣነ እውን ነዚኦም ሰባት እዚኦም ረኺበ እቲ ቁኑዕ ዝኾነ መልሲ ከምጻልኩም ይኽእል እየ። ምክንያቱ ንስኹም ናትና ንሕና ናትኩም ስለ ዝኾንና ማለት እዩ። ብዝያዳ ሸር ምባል ኣይትሕመቑ። Thanks guys. Bye.